ክብሪ ንኣምላኽ ይኹን። ሓንሳብ ሓፍ ኢልና ንጽሊ ኢና። ኣሜን። ሻታ ክላቦ ሶሪ ክላባ ክላቦ ሶሪ ክላባ ክላቦ ሮቫሕታኒና ማክላባ ዳላቦ ሶሪ ክላባ ክላቦስ ሪቫና ማሕካቲና ማሳክላቦስ ዳና ማክላራቦ ሶሪ ፓስ። ሓደ እኳ ከይምካሕሲ ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እምበር ካባኻትኩም ኣይኮነን። እግዚኣብሔር ኣምላኽ ካባና ዘይኮነ ካባኻ ዝኾነ ነገር ሎማዓንቲ ኣብዚ ጉባኤ እዚ ስለ ዝመጽእ የመስግነካ ኣለኹ። ኣምላኽና መጽእ ስቕ ድማ ይብል ጽሑፍ እዩ። ኣምላኽ ክትመጽእ ከለኻ ክትዕዘብ ኢኻ ትመጽእ፣ ክትርኢ ኢኻ ትመጽእ፣ ጉዳያት ክትልውጥ ኢኻ። ሎማዓንቲ በጌታ በኢየሱስ ናይ ነፍሲ ወከፍ ዳይሜንሽን ምልዋጥ ክኸውን ጽሊ ኣለኹ። ናብ ተባህሎም ቦታ ሎማዓንቲ ክልቀቑ ጸለኹሎም። ዝሓዘን ዝኣሰረን ሎማዓንቲ ይበተኽ። እግዚኣብሔር ኣምላኽ ማካትራ ዲና ማሳክላ ደቦስ ኦሪባና ማታታካ ሊባና ማስ ኣክላ ደቦስ ኦሪባና ማንቶ ሪባና ማናሞስ። እዚ ኣዕጽምቲ ህያው ክኸውን ይኽእል ድዩ ምስ ተባህለ፣ ጎይታይ ንስኻ ትፈልጥ። ላባህዲያ ንስኻ ትፈልጥ ማለት ንስኻ ትኽእል ማለት እዩ። ሎሚ ኣብ ዝሞተ ነገር ቃልካ ክመጽእ እዩ። ኣብ ዝሞተ ነገር ሎማዓንቲ ሓይልኻ ክንቀሳቐስ እዩ። ኣብ ዘብቅዐ ነገር ሎማዓንቲ ከም ብሓድሽ እግዚኣብሔር ኣቦ ፍንሕንሕ ምባል ዘሎ መስለካ ኣሎ። ማፕሮቲናሞስ ላካቲ ኣላቦስ ኦሪ ክላቦስ ዲናሞስ ኦሪ ባዳባዳባዳቦስ ኦሪ ክላቦስ ኦሪ ባናማንቶ ዲዳዳዳዳዳስ። ኣሜን። የሱስ ኣሎ። ኣሜን። የሱስ ኣሎ። ቤት እግዚኣብሔር ቤት ዕረፍቲ። ኣሜን። ቤት ዕረፍቲ እዩ። ቤት እፎይታ እዩ። ሰብ መፂኡ ዝናገፈሉ ዝዓርፈሉ እዩ። ኣሜን። ስለዚ ሎማዓንቲ ኤቭሪ ደቃይቕ ብምሉአን ንኣምላኽ ዝሃብናዮ ናይ ፈውሲ ግዜና እየን። ኣሜን። ናይ ምስጋር ግዜና እየን። ጎይታ ነመስግነካ ኣለና። ኣነ እስከ በል ኣብ ዘበን እዚ እግዚኣብሔር ቀቢኡ ዘቐመጠኒ ሰብ እየ። ስለዚ ካብ ሎሚ ንድሕሪት ኣይጥምትን እየ። ጠመተይ እስከ በል ናብ ቅድመይ እዩ። ምኽንያቱ ናተይ ቅድሚት ዘሎ። ስለዚ ኣይደክምን እየ፣ ኣይሕለልን እየ፣ ኣይፈርሕን እየ፣ ኣይጭነቕን እየ። ኣነ ጅግና እየ፣ ኣነ ሰዓሪ እየ፣ ኣነ ብርቱዕ እየ፣ ኣነ ጻውዒት ኣምላኽ ዘለኒ ሰብ እየ፣ ኣነ ዕላማ ዘለኒ ሰብ እየ። ማራ ካትራቦሶ ሪክላቦሽ። ኣቦ ነመስግነካ ኣለና። በዚ ነገር ጸዊዕካና ኢኻ እሞ ክብሪ ንዓኻ ይኹን። በጌታ በኢየሱስ ስም ኣሜን። ኮፍ ንብል ኢና። ክብሪ ንኣምላኽ ይኹን። የሱስ ጎይታ እዩ። ኩላትኩም እንኳዕ ብሰላም መጻኹም። ጎይታ ይባርኩም። ናይ ኣምላኽ ሰብ ጎይታ ይባርካ። ብመዛሙራትካ ሰማያት ተኸፊቶም፣ ኣየራት ተኸፊቶም፣ መላእኽቲ ተንቀሳቒሶም ኣለዉ። ኣሜን። ሕጂ መላእኽቲ ከገልግሉና እዮም ማለት እዩ። የሱስ ጎይታ እዩ። ኩላትኩም እንኳዕ ደሓን ሰላም መጻኹም ብምሉእኹም። ክልተ ዘረባ ክዛረብ፣ ሽዑ ናብቲ ቃል ኣምላኽ ክኸይድ። የሱስ ጎይታ እዩ። ጾሙን ጸሎትን ሒዝና ኣለና ናይ ወርሒ። ሎሚ ሳልሳይ ሰሙንና እዩ። ኣብ ሰሙን ሰሙን ከዓኒ ገለ መሪሕ ጥቕሲ ሂበኩም ኣለኹም። ሕጂ እዛ ዘላ ሰሙን ከዓኒ ብዛዕባ ምንታይ ክንጽሊ ኢና መሲልኩም? ብዛዕባ ሓደ፣ ብዛዕባ ክብሪ ኣምላኽ ኢልና፣ ቀዳማይ ደበና ኣምላኽ ኢልና ነይርና ምሽ? ሕጂ ከዓኒ ብዛዕባ ቅብኣትን ጸጋን፣ ብዛዕባ ምውራስ ሕራይ፣ ቅብኣትናን ጸጋናን ብሓይሊ ክሰርሕ። ምክንያቱ ኒው ይር ናይ ቅብኣት ዘበን እዩ ሕራይ፣ ናይ ጸጋ ዘበን እዩ። ስለዚ ቅብኣትና ብሓይሊ ኣብ ህይወትና ማኒፌስት ክኸውን፣ ድሕሪኡ ከዓኒ ናይ ምውራስ ግዜ ከዓ ክኾነልና። ኣሜን። ምስኡ ከዓ ክንወርስ ኣለና። መጀመርታ እግዚኣብሔር በለኒ ዘይደሓኑ ሰባት ክድሕኑ እዮም። ኣሜን። ስለዚ ኣብ ዙርያኻ ዘለዉ መን እዩ ብዘይገድስ ዝድሕነሉ ግዜ ሕጂ ኣኺሉ እዩ። ስለዚ ቅድሚ ናብቲ ምድሓን ምኻድና ምጽላይ ክድልየና እዩ። ስለዚ እዛ ሰሙን እዚኣ መጀመርታ ናይ ቅብኣትና ጸጋናን ምርኮና ኩሉ ክምለስ ክንጽሊ ኢና። ድሕሪኡ ከዓኒ ሰባት ክወሃብና ከዓ ክንጽሊ ኢና። ስለዚ ኣምላኽ ምስክረይ፣ ኩሉ ሰብ ሓድሽ ዓመት ክሰግር ከሎ ሓድሽ ነፍሲ ሒዙ ክሰግር እዩ። ኣሜን። ክብሪ ንኣምላኽ ይኹን። ኣሜን። ካልኣይ ናይ ምውፃእ ናይ ገዛ ንገብር ኣለና። ኦልሬዲ ገዛ ጸቢባ ኣላ፣ መሊኣ ኣላ፣ ትሪእዋ ኣለኹም። ገዛ ክንቅይር ኢልና ተዛሪብና ኣለና ብዙሕ ግዜ። እቲ ናይ ምውፃእ ግዜ እናኣኸለ ከይድ ኣሎ። እቶም ተዋፅኡ ቀልጢፍኩም ኣዋፅኡ። ጎይታ ይባርኩም። ንሕና ባሮት ኣምላኽ፣ ዓው ኢልኩም፣ ዓው ኢልኩም፣ ዓው ኢልኩም። መቸም ኩሉ ግዜ ምስ ገንዘብ ትተሓሓዝ እያ ትብለኩም። ንሕና እስከ በሉ፣ ባሮት ኣምላኽ ተሲእና ክንዓይ ኢና። ኣምላኽ ሰማይ ድማ ከቕንዐልና እዩ። ስለዚ ዝሓዝናዮ መደብ ገንዘብ እንድሕር ድልየ ኮይኑ ብገንዘብ ክንዓይ ኢና። እንትሳእሱ እዩ። ኣሜን። ስለዚ ጎይታ ይባርኩም። ይዋፃእ ኣሎ፣ ጽቡቕ ዝኾነ ክውስኽ ኣለዎ። ወሲኽና ክንዓይ ኢና ማለት እዩ። የሱስ ጎይታ እዩ። ናብ ትምህርተይ ክኸይድ። ሎማዓንቲ መንፈሳዊ መልእኽቲ እየ ክዛረብ። ከምዚ ፕሮፌቲካል መሴጅ እየ ክዛረብ። ንኩሉ ዝኸውን ሰብ ዝኾነ፣ ሕራይ? ንኩላትኩም ዝኸውን መንፈሳዊ መልእኽቲ ወይ ትንቢታዊ መልእኽቲ እየ ሎማዓንቲ ክሓልፍ። እሱ ኸዓ እንታይ ዝብል እግዚኣብሔር ይብኒ? ናይ ምብዛሕ ግዜ ሕጂ። ሕጂ እዚ ናይ ምብዛሕ ግዜ እዩ። ትኣምን ዲኻ? ሎማዓንቲ ኣምላኽ ምስክረይ ብኸመይ ወፂኻ፣ ብኸመይ መፂኻ ኣይፈልጥን እየ። ግን ሎማዓንቲ ኣብ ውሽጥኻ ዝኣቱ ናይ ምብዛሕ ስፕሪት እዩ። ኣንታ ዓው ኢልካ ኣሜን በል። ብተፈላለየ ንኸይትበዝሕ ከምዚ ኬላ ይግበረልካ እዩ። ሰይጣን ንኸይትበዝሕ፣ ንኸይትፈሪ ኬላ ይገብር። እግዚኣብሔር ከዓኒ ኣብቲ ዘለዓለማዊ ናቱ ኣጀንዳ ክንበዝሕ ይፀውዒና። ኣሜን ዶ? ስለዚ ኣብ ኩሉ ምብዛሕ ክብል ከለኹ ኣብ ኩሉ እዩ። ኣብ መንፈሳዊ፣ ኣብ ስጋዊ ምብዛሕ ክኸውን ክኽእል ኣለዎ። እዚ ፕሪንስፕል ኦፍ ጋድ እዩ። ሰይጣን ከዓኒ ከይንበዝሕ እዩ ዝቃለሰና። ስለዚ ኣምላኽ ምስክረይ ሎማዓንቲ ዝዛረቦ ቃል ኣብ ህይወትካ ኣትዩ ምብዛሕ ክገብር። ኣር ሬዲ? ድሉው ዲኻ? ኣምላኽ ምስክረይ ትንቢት ዝወሓደካ ሰብ ሎማዓንቲ በሽ በሽ። ገንዘብ ዝወሓደካ ሰብ በሽ በሽ። ምክንያቱ ሎማዓንቲ እግዚኣብሔር ምንባብ ዝሰኣንካ በሽ በሽ። ምጽላይ ዝሰኣንካ ናብ ገለ ዳይሜንሽን ምእታው ክኾነልካ እዩ። ምክንያቱ ላቫሳካሽ ናይ እግዚኣብሔር ሓይሊ ተለቂቑ ከምኡ እዩ ዝገብር። ስለዚ እግዚኣብሔር ሎማዓንቲ ሓይለ ክለቅቕ ኢልኒ። እቲ ሓይሊ ዝለቆ ከዓኒ ናይ ምብዛሕ እዩ። ኣንታ ኣሜን ዶ? ከም ምብዛሕ ጽቡቕ ነገር የለን። ኣምላክካ ናይ ምብዛሕ ኣምላኽ። ሓደ ግዜ ያዕቦፅ ከም ኢሉ ጸልዩ፣ ሓቀይ ምሽ? ትዝክሩ ዲኹም? ያዕቦፅ፣ ኣቤት እግዚኣብሔር ኣምላኽ ጌታ ሰራዊት ኢልዎ። ተበሎስ ዶባተይ እንታይ ገበሮ? ተተስፍሖ ዲ ሓቀይ ኢልዎ? ኣቤት እስከ በል። እግዚኣብሔር ኣምላኸይ ዶባተይ ተተስፍሐለይ። ድሉው ዲኻ ሞስኻ? ያዕቦፅ ድሉው ነይሩ ኣብቲ እዋን። ኣሜን። ሕጂ ሎማዓንቲ ማካ ትራዲያስ እንድሕር ደኣ ድሉው ኮንካ እግዚኣብሔር ናይ ምስፋሕ ባህሪ ኣለዎ፣ ናይ ምብዛሕ ባህሪ ኣለዎ። እግዚኣብሔር ክንከልናሲ ደብዝሕ ኣምላኽ። ኣንታ ኣሜን፣ ኣንታ ኣሜን። ማይ ጋድ ሻክላዳስ ሊቫና ሞንት ልዕሊ ኣእምሮ ዝኾነ ስራሕ ሎማዓንቲ ኣምላኽ ክሰርሕ። ኣሜን። ኣምላኽ ምስክረይ ልዕሊ ኣእምሮ ዝኾነ ስራሕ ልዕሊ ተጸበኻዮ እግዚኣብሔር ሎማዓንቲ ኣብ ህይወትካ ኢንካውንት ክገብር። ኣሜን። ገለ ሎማዓንቲ ምሕላፍ ክኸውን እዩ። ኣነ ኣይፈልጥን፣ ኣምላኽ ተዛረበኒ እየ ዝዛረብ ዘለኹ። ኣሜን። ኣምላኽ ምስክረይ ይብለካ ዘለኹ። ኣብ ስራሕ ክሳራ ዝቐነኻ ሎማዓንቲ ዳይሜንሽንካ ተለዊጡ። ኣብ መንፈሳዊ ዓለም ደይ ውረድ ዝቐነኻ ሎማዓንቲ ምድያብ ጥራሕ ክኾነልካ እዩ። ምብዛሕ ማለት እሱ ማለት እዩ። ኣሜን። ናይ እግዚኣብሔር መንፈስ እንድሕር ኣብ ሰብ መፂኡ፣ ኣብ ሰብ መፂኡ ማካቶያ ኢና ማሳካሽ የላባ ካቲናማ ኦ ያ ያ እንታይ ይርኢ ኣለኹ መስልካ? ሓንቲ መዓልቲ ሲ ኩሉ ግዜ ዝዛረበሉ ቃል እንድዩ። ዋይ ናይ ኣምላኽ ሲ እዛ ቃል እዚኣ ክፈትዋ መዓልቲ ትብሉ ኢኹም። ማርያም እናሓረት ከላ ሲ ጎይታ ረኺቡ፣ ገብርኤል ተረኺቡ፣ ሓቀይ ምሽ? ገብርኤል ምስ ኣባሳ ኢልዋ፣ በይንኺ ኣለኺ ኢልዋ፣ እወ። መንፈስ ቅዱስ ክወርደኪ፣ እወ፣ ክትበዝሒ ኢኺ። ካብ ማህፀንኪ መን ክወፅእ? ብምንታይ? ብምንታይ? ብተፈጥሮ ነገር ዘይኮነ ነገር። ሎማዓንቲ ተፈጥሮ ጸቢኻ ክትበዝሕ ትጽበ ዘለኻ፣ ሎማዓንቲ ንዓኻ ዝኸውን ብስራት ኣለኒ። ኣንታ ዓው ኢልካ ኣሜን በል ሎማዓንቲ። ካብ ተፈጥሮ ወጻኢ ሎማዓንቲ ናይ እግዚኣብሔር ሓይሊ ሎማዓንቲ ኣብ ውሽጥኻ ኣትዩ። ካብ ተፈጥሮ ወጻኢ እብል ኣለኹ። ካብ ተፈጥሮ ወጻኢ፣ ካብ ጸበኻዮ ወጻኢ፣ ካብ እስኻ ኤክስፐክት ዝገርካዮ ወጻኢ ናይ እግዚኣብሔር ሓይሊ ሎማዓንቲ። ኣንታ ኣሜን። እታ መኻን ኢላ ሓቀይ ሸውዓተ ወሊዳ። ፒካ ታካስ ታካስ። መን? ዓው ኢልካ። ዓው ኢልካ። እንታይ ኮይና? ሎሚ እስከ በል። ሸውዓተ ክወልድ እየ። ሸውዓተ ናይ ሙሉእነት መንፈስ እዩ። ሸውዓተ ናይ ሙሉእነት መንፈስ እዩ። ሎማዓንቲ ናብ ሙሉእነት ዝኣቱ ሰብ ኣብ ማእኸልና ኣሎ ኣሎ። ናብ ሙሉእነት ዝልቀቕ ሰብ ሎማዓንቲ ኣብ ማእኸልና ኣሎ። ኣብ መንፈሳዊ ዓለም ከምዚ ይርኢ ኣለኹ። ማካቲና እቶም ሰባት ሪኦም ኣለኹ ኣብ መንፈሳዊ ዓለም። ሎማዓንቲ እግዚኣብሔር ኣጋሮም ክፈትሖም ከሎ ሪኢ ኣለኹ። ኣሜን። ምክንያቱ ፃውዒት እናሃለዎም ከሎ ናብ ፃውዒቶም ከይኣትዉ ብዝተፈላለየ ማእሰር ተኣሲሮም ዝፀንሑ ሰባት ሎማዓንቲ ናይ እግዚኣብሔር መልኣኽ መፂኡ ኣጋሮም ፈቲሑ ናብ ፃውዒቶም ሎማዓንቲ ክለቆም ከሎ ሪኢ ኣለኹ። ኣንታ ዓው ኢልካ ኣሜን በል ሎማዓንቲ። ኣነ እየ ዝብል ሎማዓንቲ ኣሜን ክብል እዩ። መዓልተይ እዩ ዝብል ሎማዓንቲ ኣሜን ክብል እዩ። ኣነ ካታ ካታ ዲናሞስ ሊቫናሞስ ኣምላኽ ምስክረይ ሎማዓንቲ ገለ ነገር ኣሎ። ኣሜን። ወይ ኤቭሪ ዴይ ከምኡ እየ ዝብል፣ ሎማዓንቲ ገለ ነገር ኣሎ። ንምንታይ ዲኹም ዝብል? እግዚኣብሔር ሓድሽ እዩ። ኣሜን ዶ? እግዚኣብሔር እስከ በል ኣብ ጽባሕ ሓድሽ እዩ። እሙን ምዃኑ ኸዓ ዓቢ እዩ። እግዚኣብሔር ዓቢ ድዩ? ሓድሽ ድዩ? ሎማዓንቲ ሓድሽ ነገር ኣሎ። ዋው፣ ፕሬዝ ጋድ፣ ፕሬዝ ጋድ፣ ፕሬዝ ጋድ። ማካትያስ ክንበየ፣ ኣሜን። ንሕና እግዚኣብሔር ክንበየ፣ ክንበየ። ኣቱም ኣገልገልቲ ናይ እግዚኣብሔር ሰባት ማካስ መዓልትኹም ኣኺሉ፣ ኣሜን። እግዚኣብሔር ከፍርየኩም እዩ። ናይ ምፍራይ ግዜ ኣኺሉ፣ ኣሜን። ናይ ምውፃእ ግዜ ኣኺሉ። ኣደነው እታ ንዕዮ ኣምላኽ ትጽበይ ነፍሲ፣ ኣምላኽ ምስክረይ ኒው ይር ናይ ምፍራይ ግዜ እዩ። ዓው ኢልካ ኣሜን በለኒ። ኣምላኽ ምስክረይ እንታይ ብለና እግዚኣብሔር? ቶም ንዕዮይ ንቤተይ ንምጽባቕ ዝጽበዩ ሰባት ኢልኒ። ቶም ንዕዮይሲ ንዓይ ንምጽባቕ ንቤተይ ንምጽባቕሲ ዝቃለሱ ሰባት ኢልኒ። ናይ ምፍራይ ግዜኦም ኣኺሉ ኢልኒ። ናይ ምውፃእ ግዜኦም። ኣንታ ዓው ኢልካ ኣሜን በሎ መዓን። ኮፍ ኢልካ ኣለኻ። ኣብ ልብኻ ጥራሕ ቅንኣት ዘለካ ሰብ ቤት ኣምላኽ ክትህነጽ ኣለዋ። ቤት ኣምላኽ ክትዓቢ ኣለዋ፣ ቤት ኣምላኽ ክትጽብቕ ኣለዋ፣ ቤት ኣምላኽ ከም ዝትኮን ኣለዋ ትብል ሰብ ወላ ሓንቲ ስጉምቲ ከይከድካ ከለኻ ናይ ፍረ መንፈስ ሎማዓንቲ ኣብ ውሽጥኻ ክኣቱ። ገለ ሓይሊ ሎማዓንቲ ክስምዓካ እዩ። ገለ ብርታዐ ሎማዓንቲ ክስምዓካ እዩ። ይሳካሽ። እንታይ ኢሉ ጎይታ ሓንቲ መዓልቲ? ቤተይ ቤት ጸሎት ትበሃል፣ ቤት ጓሓላሉን። ኣምላኽ ምስክረይ፣ ከምዚ ዓይነት ሃርት ዘለካ ስምዖን ቅና ብሃገሩ ቅንኣት ጥራሕ ኮይኑ ሎማዓንቲ ኣይተርፍን። ቅንኣት ጥራሕ ኮይኑ ሎማዓንቲ ኣይተርፍን። የሱስ ጎይታ እዩ። ስለዚ እግዚኣብሔር የብዝሕ እዩ። ባህሪ ናይ እግዚኣብሔር ምብዛሕ እዩ። ማልቲፕላይ። ምሽ ብዙሕ ግዜ ርኢና ኣለና፣ ብዙሕ ግዜ ንዛረብ ኮይና ኣለና። ኣብቲ ብቐዳይ ክዛረብ ከለኹ ኣብ ሉቃስ ምዕራፍ 5 ሲ ወላ ሓንቲ ዘየለ ከሎስ መዓት ዓሳ ዘማሪ ከምኡ ነይሩ። ዓንተይ ጎይታ ይባርኮ። ስጋብ ሓጉዙና ዝብሉ ሲ፣ ስጋብ ሓጉዙና ካብ ዘየለስ ናይ ምሕጋዝ። ኣንታ ራእይካ ዶ ሎማዓንቲ? ገለ ራእይካ ዶ ሎማዓንቲ? ገለ ራእይካ ዶ ሎማዓንቲ? ወላ ሓንቲ የለን እንዳተባሃለ ሓጉዙና በሃል ድዩ? ወላ ሓንቲ የለን እንዳተባሃለ ሙሉእ ለይትን ሰዓትን ክንገፍፍ ሓዲርናስ ወላ ሓንቲ የለን እንዳተባሃለ ሆስ ሓንሳብ ከዓኒ ተለዊጡስ ንዕመቦ ሓጉ። ኣይ! ኣንታ ሰብ ሎማዓንቲ ረድኦ። ኣምላኸይ እስከ በል። ዓው ኢልካ ኣምላኸይ እስከ በል። ዓው ኢልካ ኣምላኸይ እስከ በል። ባህሪኡ እስከ በል። ከምኡ እዩ እስከ በል። ከምኡ እዩ ናይ እግዚኣብሔር ባህሪ። የለን ሙሉእ ለይትን ሰዓትን ክንገፍፍ ሓዲርናስ ወላ ሓንቲ የለን እናበልካስ ኣብኣ ኣብታ ኢሜዲየት ኣብታ ቃል እቲኣ ሲ ንዕመቦ ሓጉዙና ይበሃል ድዩ? ይበሃል። ሰሚዕካ ትፈልጥ ከምኡ? የለን እንዳተባሃለ ከሎ ሲ ኣብ ሓንቲ ቃል ሲ ቃሎም ለዊጡስ መሊኡ ሲ ከቢድናስ ሓጉዙና እባ። ኣምላኽ ምስክረይ፣ ሎማዓንቲ ከምኡ ዝብል ሰብ ኣብ ማእኸልና ኣላና። ኣብ ቤትካ ሎማዓንቲ ከምኡ ክኸውን እዩ። ኣብ ቅብኣትካ ሎማዓንቲ ከምኡ ክኸውን እዩ። ኣብ ናብራኻ ሎማዓንቲ ክኸውን እዩ። ወላ ሓንቲ የለን እናበልካ ከለኻ ሲ ሽዑ ሽዑን ከኣ ነገራት ለዊጡ ምጸንሐካ ንዕመባ ሓጉዙና፣ ንዕመባ፣ ኤይ! ማካ ታካሽ። ኣሕና ነምልኾ ኣምላኽ ሓያል ኣምላኽ፣ ሰዓሪ ኣምላኽ፣ ንፋስ ይእዘዞ፣ ባሕሪ ይእዘዞ፣ ዓሳ ይእዘዞ፣ ተፈጥሮ ይእዘዞ፣ ዘይተፈጥሮ ይእዘዞ፣ ኩሉ ዝእዘዞ ኣምላኽ ኢና ነምልኽ። ኣሜን። ቢ ኬርፉል ሎማዓንቲ ከም ተሰዓርካ ሰብ ኮንካ ከይትመላለስ። ኣምላኽካ ሰዓሪ ኣምላኽ እዩ። ኣብ ኩሉ ኣትዩ ዝስዕር ኣምላኽ እዩ ዘለካ። ኣብ ኩሉ ኣትዩ ዘብዝሕ ኣምላኽ እዩ ዘለካ። ኣብ ማሻካስ ሎማዓንቲ ተስፋ ቆሪጽካ ተመጺኻ ብሓይሊ ሎማዓንቲ ካብ ጉባኤ ተወጺኻ። ኣሜን። ምክንያቱ እግዚኣብሔር ኣምላኽ ጌታ ሰራዊት ክበሎ ሰዓሪ ኣምላኽ እዩ። ኣንታ ኣሜን። ጉዳየይ እስከ በል። እንዳረኣኽዎ በል። እንዳሞተ ከሎ በል። እግዚኣብሔር በል። ቃል ኣውፂኡ ኣሎ። ካብ ሞት እስከ በል ናብ ህይወት። ካብ ውድቀት በል ናብ ትንሳኤ። ናብ ጉያ ኸይድ ሎማዓንቲ በስ። ኢየሱስ ጎይታ እዩ። እዚ ኣምላኽ እዚ ጅግና ኣምላኽ። በቃ ተምልኾ ኣምላኽ ጅግና ኣምላኽ። ተሰዓሪ ይፈልጥ፣ ወዲቑ ይፈልጥ። እናሰዓረ ዝኸይድ። እቲ ውግእ ናቱ እዩ፣ እቲ ዓወት ከኣ ናትካ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣምላኽ ይካታካሽ። መንፈስ ኣምላኽ በቃ ምዝራብ ከሊእኒ በቃ። ሻና ማክላ ዲያላቦስ ወዲ ክላቦስ። ትኣምን ዲኻ ሎማዓንቲ? ኣምላኽ ምስክረይ፣ መዓልትኻ እዩ ሎማዓንቲ። እመን ሎማዓንቲ መዓልትኻ እዩ። እመን ብወላ ሓንቲ ኣይተወላወል መዓልትኻ እዩ። ምክንያቱ ናይ እግዚኣብሔር መንፈስ ኣብ ውሽጢ ይርብሸኒ ኣሎ። ኣሜን። ገለ ስራሕ ሎማዓንቲ ኣብ ህይወትካ ክሰርሕ እዩ። ኣብ ቤትካ ሎማዓንቲ ክሰርሕ ይብለካ ኣሎ። ኣታ ሰብ ንዓኻ በዓልካ ምቻ ከምዚ ትብል ዘለኻ ትርእየኒ ኣለኻ ምሽ? እግዚኣብሔር ፓላሶ ርእይኒ፣ ፓላሶ ርእይኒ፣ ኣብ ትሕቲ ፓላሶ ዝስራሕ ስራሕ ርእይኒ። እግዚኣብሔር ሎማዓንቲ ንወደይ ከብዝሖ እየ ኢልኒ። ትፈልጦ ኢኻ ካሳንጋ ምሽ? ካሳንጋ ትፈልጦ? ትፈልጦ ካሳንጋ? ካባላጋላ ትፈልጦ? እዚ ላይን እዚ ትፈልጦ ኢኻ። ናትካ ብራት ኣብኡ እዩ ዘሎ። ሎማዓንቲ እግዚኣብሔር ንወደይ ኣሕሊፈ ይህብ ኣለኹ ኢልኒ። ኣምላኽ ምስክረይ፣ ሰይጣን ዝዓጸዎ እግዚኣብሔር ሎማዓንቲ ከፊትዎ ኣሎ። ንወደይ ሎማዓንቲ ባሪ ኢካታካሽ። ንእግዚኣብሔር ድኸውን ልቢ ኣለካ። ተወዲኡ፣ ንስኻ ናይ እግዚኣብሔር ሰብ ኢኻ። ስለዚ እግዚኣብሔር ሎማዓንቲ ኣብ ቤትካን ኣብ ህይወትካን ሎማዓንቲ ኣትዩ ክሰርሕ ከሎ ርኢ። ኣሜን። ኣምላኽ ምስክረይ፣ ግዜኡ ናይ ወደይ ኣኺሉ ኢልኒ። ግዜ እስከ በል፣ ናይ ምብዛሕ ግዜ ይበል። እንታይ ኢልኒ እግዚኣብሔር? ልክዕ ወንጌል ምስ ሰምዐኻ፣ ንኣምላኽ ምስ ተቐበልካ፣ ንኹሉ እዝንኻ ዓጺኻ ጎይታ፣ ጎይታ ጥራሕ ኢኻ ትብል። ስለዚ እግዚኣብሔር ሎማዓንቲ ኣብዚሐ ንወደይ ኢልና። ኣሜን። ሻክላቦስ ኢለካ እየ ሎማዓንቲ ማክላቦስ ኮሽ። የስ፣ በቃ እቲ መንፈስ ደቆ በቃ ይውፃእ ሎማዓንቲ። ናይ ምውፃእ ግዜ እዩ። ናይ ምውፃእ ግዜ እዩ ሎማዓንቲ። ናይ ዓወት ግዜ እዩ ሎማዓንቲ። መዓልተይ ኢሉ ይመፅእ ሎማዓንቲ። ሰዓተይ ኢሉ ይመፅእ ሎማዓንቲ። ግዜ ኢሉ ይመፅእ ሎማዓንቲ። በቃ ሎማዓንቲ ናይ ኣምላኽ ሰብ ክዛረበኒ ኢሉ ይመፅእ። ሎማዓንቲ እግዚኣብሔር ኢሉ በቃ ከውፅኦ እየ ንወደይ ኢልኒ። መትሓዚ የብሉን ኢሉ ሎማዓንቲ። ኣሜን። ሻካታታስ። ኣብ ቅድሚ ዓሌቱ ኣምላኽ ከኽብሮ እዩ። ኣብ ቅድሚ ዓሌቱ ኣምላኽ ምስክር፣ ተረርቲ፣ ተረርቲ ዓሌት ኣለዉ ኣብ ዙርያኡ። እግዚኣብሔር ኣብ ቅድሚ ዓሌቱ ሎማዓንቲ ከኽብሮ እየ ኢልና። ኣሜን። ኢየሱስ ጎይታ እዩ። ኣሎ ድዩ ጎይታ? ነቲ ጎንኻ ዘሎ ጎይታ ኣሎ በሎ። ጎይታ ኣሎ በሎ። ጥቤካ እቲ ዘይኣምን ጎይታ ኣሎ ክብል እዩ። እቲ ዝኣምን ጎይታ ኣሎ ክብል እዩ። ኣብ ጉዳይካስ ጎይታ ኣሎ። ኣብ ነገርካስ ጉዳይ ጎይታ ኣሎ። ኣብ ስራሕካስ ጎይታ ኣሎ። ኣብ ቅብኣትካስ ጎይታ ኣሎ። ኣብ ዝበለካ እግዚኣብሔር እሙን እዩ። ማካሲናማስ ዲና ማክላስ ነገረካ ዶ? እሱ ከይሕሱ ዓው ኢልካ እታ እሱ ከይሕሱ ከይተዓስካ ንሱ በልሰ ዝበሎ ኣይገብርን ዶ? ተዛረቦ ኣይፍጽምን ዶ? ኢታሳክ እሱ ዝበሎ ዝገብር ኣምላኽ ያኒ ተምልኾ ኣምላኽ ሎማዓንቲ ኣርጊጽካ ፍለጦ። ዝገብር ኣምላኽ፣ ተዛረቦ ዝፍጽም ኣምላኽ፣ ዝበሎ ዝገብር ኣምላኽ ተምላኽ። የሱስ ጎይታ እዩ። ክብርና ኣምላኽ ይኹን። ማይክ ትሕዘለይ ዲኻ? ኣብ ወንጌል ዮሃንስ ምዕራፍ 15 ጥቕሲ 16 ከም ዝብል ቃል ኣሎ። ኣተስዎ። ኣነ ሓረኹም እምበር ንስኻትኩም ኣይሓረኹምንን። ከምኡ ዝዝመር ነይሩ ዓንቶ ምሽ? ክብርና ኣምላኽ ገርመኒ ነይሩ በቃ። ከምኡ ዝዝመር ነይሩ ናይ ኣምላኽ ሰብ። ኣነ ሓረኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩ፣ ፍሬኹም እውን ነባሪ ክኸውን እዩ። ነቦ ብስመይ ዝለመንኩሞ ዘበለ ምእንቲ ክኾነልኩም ሲ ነዚ ዓው ኢልካ እታ ዓው ኢልካ ኣጆኻ ሎማዓንቲ ንምንታይ ተመዲብካ ኣለኻ? ክትከይድ ክትፈሪ፣ ፍሬኻ ከዓኒ ነባሪ ክኸውን። ኣቦ ነዚ ዓው ኢልካ ዓው ኢልካ ኢድካ ሓፍ እስከ ብሎ። ንኸምዚ እስከ በል ተመዲበ፣ ንኸምዚ እስከ በል ተመዲበ። መደብካ ነግረካ ኣለኹ ሎማዓንቲ። ክትከይድ ኢኻ፣ ክትፈሪ ኢኻ። ፍረ ፈልካ ኣለኻ ምሽ? ናይ ምብዛሕ ምልክት እዩ። ፍረ ናይ ምብዛሕ ምልክት እዩ። ስለዚ ጎይታ ኢሉ ክትከይድ ኢኻ፣ ክትፈሪ ኢኻ፣ ፍሬኻ ከዓኒ ነባሪ ክኸውን እዩ። ኣቦ ነዚ መዲብኩም። ኣታ ኣብዚ ጉባኤ ሰባት ኣለዉ መዓልቲ። ኣይ ያናካስ ኣነ ከምዚ ሪአ ኣለኹ። ማካታካስ እናኸድካ ከለኻ ሲ ብድሕሬኻ ፍረ ክኸውን እዩ። እናኣተኻ ከለኻ ብድሕሬኻ ፍረ ክኸውን እዩ። ብቕድሜኻ ፍረ፣ ብድሕሬኻ ፍረ፣ ብጎንኻ ፍረ፣ ብጎንኻ ፍረ ኮይኑ ኣሎ መዓልቲ። ምኽንያቱ ዘለዓለማዊ መደብ ናይ እግዚኣብሔር ኣብ ሰብ ዘለዓለማዊ ፍረ እዩ። ኢሳካስ ተካስ ዲናማኩስ ሎማዓንቲ ብመንፈስ እንድሕር ሰሚዕኻኒ ገለ ነገር ህይወትካ ክኾን እዩ። ናይ ምፍራይ ውፅኢት ነረካ እየ። ፍረ ከመይ ገይሩ መፅእ ነረካ እየ። ቃል ኣምላኽ ገይረ ክረደካ እየ። ኣሜን። ብቃል ኣምላኽ ክረደካ እየ። ሎማዓንቲ ፍረ ከመይ ገይሩ ይፈሪ? ፍረ ኣብ ዘፍጥረት ምዕራፍ 47 ብዛዕባ ፍረ ክዛረብ ከሎ ያዕቆብ እንታይ ኢልዎ? ዮሴፍ ኢልዎ ኣብ ጥቓ ሩባ ተተኽለት ኦም እዩ። ኩሉ ግዜ ከዓኒ ፕሬዝ ጋድ፣ ፕሬዝ ጋድ። ኣብ ምንታይ ተተኽለ እዩ? ኣብ ጥቓ ሩባ ተተኽለ እዩ። ኩሉ ግዜ ከዓ እንታይ ይኸውን? ይፈሪ። ምክንያቱ ምንጩ ምስ መን ዘሎ? ምስ ማይ ዘሎ። ስለዚ ካብቲ ማይ ነቲ ሱር ዘስቲ ፕሮሰስ ኩሉ ግዜ ኣሎ ማለት እዩ። ፕሮሰስ ኩሉ ግዜ ኣሎ። ስለዚ ዮሴፍ ንሒዝካ ፈራይ እዩ። ምረቕኡ እሱ እዩ። ዮሴፍ ሲ ፈራይት ኦም እዩ። ኩሉ ግዜ እዩ ዝፈሪ። ነቒፁ ኣይፈልጥን እዩ። ደሪቑ ኣይፈልጥን እዩ። ምረቑ ብለሲንጉ እሱ እዩ። ስለዚ ዘለዓለማዊ በረኸት ንኣማኒ እንታይ ተልካ ክትከይድ ኢኻ? ምንጭኻ መን ክኸውን እዩ ማለት እዩ? እግዚኣብሔር ኣምላኽ ክኸውን እዩ። ምክንያቱ ንዑ እዩ እግዚኣብሔር እንታይ ገይርካ? መዲብካ። ኣንተ ኣሜን በልሉ መዓልቲ። ኣሜን በልሉ መዓልቲ። ኣነ እስከ በል ኣይደርቕን እየ። ኣይትደርቕን እያ። ናትካ ምረቓሲ ዘለዓለማዊ ፍረ ክትፈሪሲ ኣቦ ነዚ መዲብካ እዩ። ኣንተ ኣሜን ሎ መዓልቲ። ኣንተ ኣሜን ሎ መዓልቲ። ማካታ ካታ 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 ሊቫና ሞሶኮስ ኣምላኽ ምስክረይ ብሓይሊ መንፈስ ሎማዓንቲ ተነጢቖም ዝወፁ ሰባት ኣለዉ። ከልዋይ ብሓይሊ ናይ መንፈስ ሎማዓንቲ ወፁ ኣለመ። ንገርመኩም ሲ ንኸምዚ መዲበኩም ጥራሕ ኣይኮነን ኢሉ። ማይ ጋድ እንታይ ይመስልኩም? ኣነ ሓደኩም እምበር እስኹም ሲ ሓደኹምንን። ባዕሉ ዝመፀ ሰብ ከፈሪ ይኽእል እዩ። ዝተሓረየ ሰብ ግን ኩሉ ግዜ ፈራይ እዩ። ኣንተ ኣሜን ሎማዓንቲ። ኣንተ ኣሜን ሎማዓንቲ። ዋይ ተጋሲ እግዚኣብሔር ኣምላኽ ሲ ባዕሉ እዩ ሓሪና ዳ እምበር ባዕልና ኣይኮነና ናብ ጎይታ መፂና። ስለዚ ናብ ጎይታ ምስ መፀና እንታይ ጌርና? ጎይታ ናትና ጨንፈር ምስ እግዚኣብሔር ኣላጊብዎ እዩ። ምስ እግዚኣብሔር ኣጣቢቑ እዩ። ስለዚ እንድሕር ደኣ ምስ እግዚኣብሔር ተጣቢቕካ ኩሉ ግዜ እንዳፈረኻ ኢኻ ትነብር፣ እንዳበዛሕኻ ኢኻ ትኸይድ። ኣንተ ኣሜን። ኣነ እስከ በል ፈራየ፣ ፍሬ ከዓኒ ነባሪ እዩ። እግዚኣብሔር ከዓኒ ንኸምዚ እዩ መዲብኒ። ካብ ሎማዓንቲ በል ምንባረይ ዕላሙ ፈልጤ ኣለኹ። ምፍራይ ጥራሕ እዩ። ኣሜን ኣሜን። ኣንተ ኣሜን። ኣነ እንታይ ሪኣ ኣለኹ ምስሊካ? ገለ ሰብ ካብ መንፈሳዊ ዓለም ርሒቕካ ጸኒሕካ ሎማዓንቲ ምጥባቕ ክኾነልካ እዩ። ገለ ሰብ ገለ ነገር ጋብ ገይሩ ጸንሐ መንፈሳዊ ዓለምካ ሎማዓንቲ ኣምላኽ ምስክረይ ጋብ ዝገበረልካ ሎማዓንቲ ኣምላኽ ኣርሕቖ እዩ። ኣሜን። ናብቲ ዘለዓለማዊ ዝኾነ ጻውዒትካ ሎማዓንቲ ምእታው ክኾነልካ እዩ። ኣነ ኣምላኽ ምስክረይ ኣብዚ ጉባኤ እዚ ሃዋርያት ኮይኖምሲ መትሓዚ ዘይብሎም ሃዋርያት ርኢ ኣለኹ። ብዙሓት ማሕበር ብኦም ዝትከል ሰብ ኣብ ማእኸልና ርኢ ኣለኹ። ተላኢኾምሲ ወላ ሓንቲ ዘይጎድሎም እግዚኣብሔር ምስኦም ኮይኑ ቀቅድሚኦም እንዳኸደ ዝሰርሑ ሰባት ኣብ ማእኸልና ኣለዉ ብላ። ኣሜን። ኣነ ሓደኩም እምበር እስኹም እንታይ ገርኩምን ኣይሓረኹምንን። ባዕለይ ሓረሲ እንታይ ገይረኩም? ክራፍት ገይረኩም፣ ከምዚ ኣጣቢቐኩም ኣለኹ። ስለዚ ኩሉ ግዜ እንዳፈረኹም ኢኹም ትነብሩ። ነዚ ፍረ እዚ ኣነ ኸዓኒ መዲበኩም እየ። መደበይሲ ካባኹም ፍረ ምምጻእ እዩ። ፕሬዝ ጋድ። ባዕሉ ይኹስኩስ፣ ባዕሉ ኩስኪሱ፣ ባዕሉ ማይ ኣስትዩ፣ ባዕሉ ዘፍሪ ኣምላኽ። ንኸምኡ እንድሕር ተመዲብካ ኾንካ፣ እቲ ዝመደበካ ባዕሉ እዩ ዝሰርሖ ስራሕ። ኣሜን። ኢታካስ ከርእየካ እየ ሎማዓንቲ። ክብሪ ንኣምላኽ ይኹን። ክብሪ ንኣምላኽ። ሓዘን ሎማዓንቲ። ኣሜን። ሓደ ግዜ ኣብ ኤርምያስ ምዕራፍ 1 ጥቕሲ 5 ከምዚ ዝብል ቃል ኣሎ። ኣብ ኤርምያስ ምዕራፍ 1 ጥቕሲ 5፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማህፀን ከይወጻእካ ኸዓኒ ቀደስኩኻ፣ ንኣህዛብ ነቢይ ክትከውን ድማኒ መደብኩኻ፣ ከይፈለጥካኒ ኣነ ፈሊጠካ። መዓስ? ካብ ማህፀን ኣዴኻ ቅድሚ ምውጻእካ። እግዚኣብሔር ምስ መጻኻ ኣይኮነን ዝፈልጠካ፣ ምስ መጻኻ ኣይኮነን ናይ ፍረ ውጽኢት ኣባኻ ዝጽበ። ከይፈለጥካኒ ኣነ ፈሊጠካ እየ። ዶንት ወሪ፣ ካብ ሎማዓንቲ ጭንቀት ዝበሃል ኣብ ህይወትካ ኣይመጽእ። ፍርሒ ዝበሃል ኣብ ህይወትካ ኣይመጽእ። ንስኻ ከይፈለጥካዮስ እግዚኣብሔር ይፈልጠካ እዩ። ድኻምካን ሓይልኻን እግዚኣብሔር ይፈልጦ እዩ። እንታይ ክትብል ትኽእል? እዚ እግዚኣብሔር ይፈልጥ። ስለዚ ኤርምያስ እግዚኣብሔር መጺኡ ቅድሚ ዝኾነ ዘረባ ምዝራቡስ ከይትዛረብ ኢልዎ። ከይፈለጥካንስ ኣነ ፈልጠካ። ከይመጸኻ ማህፀን ኣዴኻሲ ነቢ ክትከውንስ ኣነ ቀቢኤካ እየ። ስለዚ ሱቕ በል ኢልዎ። ፕሬዝ ጋድ። ኣንታ ኣሜን ዶ? ሎሚ እንድሕር ደኣ ዝኾነ ቃል መጺልካ እግዚኣብሔር ንኸምኡ ጸዊዕካ ኣሎ ማለት እዩ። ዘረባ የድልየካን እዩ። ኣሜን። ምክንያቱ ቅድሚ እቲ ሰብ ዝረኣዮሲ እግዚኣብሔር ኣቐዲሙ ስለ ዝረኣየ እዩ ሰብ እንታይ ዘብሎ ኣሎ? ዝዛረብ ዘሎ። ሓደ ግዜ ሓደ መጺኡ ነቢ ካብለካ፣ ሃዋርያ ካብለካ፣ ከምዚ ካብለካ፣ እስኻ ኸዓ ከመይ ገይሩ ትብል? እግዚኣብሔር ቅድሚ ምስራት ዓለም ንኸምኡ መዲብካ እዩ። ኣሜን ዶ? ንኸምኡ መዲብካ። ሽዑ እንታይ ኢልዎ? ሕጂ ኣብ 6 እንድሕር ርኢኻ፣ ኣነ ቆልዓ እየ ኢልዎ። ኣነ ቆልዓ እየ፣ ዓቢ ድለ ኢልዎ። ኖ፣ ኖ፣ ኖ። ንኸምኡ ተመዲብካ ኢኻ። መንግስታት ክትተክልን ክትብንቁስን። ኣንታ ዓዊካ ኣሜን በሎ ሎማዓንቲ። መንግስታት ክትተክልን ክትብንቁስን ሲ ነዚ ዝተገደከ ኣነስ ጸዊዐካ፣ ንኸምኡ እየ ጸዊዐካ፣ ንኸምኡ ንፍረ እየ ጸዊዐካ። ስለዚ ቆልዓ እየ ኣይትበል፣ ኣይክእልን እየ ኣይትበል፣ ኣይፈልጥን እየ ኣይትበል፣ ኣነ ምሳኻ እየ። ኣንታ ኣሜን ዶ? እቲ ፍረ ካባኻ ዘይኮነስ ካብ ኣምላኽ እዩ ክኸውን። ኣሜን። እቲ ምብዛሕሲ ካባኻ ዘይኮነስ ካብ ኣምላኽ እዩ ክኸውን ዘለዎ። ስለዚ እግዚኣብሔር እንድሕር ደኣ ምሳኻ ኣሎ ኮይኑ ኣብ ህይወትካ ዝረአ ቀዳማይ ምብዛሕ እዩ። ምፍራይ እዩ። ኣሜን። ምፍራይ እስከ በል፣ ክብሪ ንኣምላኽ። ምብዛሕ እስከ በል። የሱስ ጎይታ እዩ። ስለዚ ድሕሪ እንድሕር ርኢኻዮ ምስ ኤርምያስ ኣብ ሓደ ኣግሪመንት፣ ኣብ ሓደ ስምምዕ ምስ በጽሑ እንታይ ኢሉ ሽዑ? ንቓለይ ኣበይ? ኣብ ስምምዕ ምስ በጽሑ ንቓለይ ክተጉህሉ ከም ዝፍጸም ድማኒ ክገብሮ እየ። ኣብ ስምምዕ ምብጻሕ ጥራሕ እዩ ዘድልየካ። ኣሜን። ኣብ ስምምዕ ምብጻሕ ጥራሕ እዩ ዘድልየካ። ኣብ ስምምዕ እንድሕር ደኣ በጺሕካ ኣብ መላኽ ምስክረይ እግዚኣብሔር ኣብ ህይወትካ ክሰርሕ ይጅምር። ንቓለይ ክተጉህሉ ከም ዝፍጸም ድማኒ ክገብሮ እየ። እንታይ ስለ? እሺ ምስ በለ። ኣንታ ሰብ ሎማዓንቲ ናይ መፍረይ ግዜኻ ድዩ? ሰማዕ ዲኻ? ሎማዓንቲ ኣምላኽ ክሰርሕ እዩ ኣብ ህይወትካ። እግዚኣብሔር ኣብ ህይወትካ ክሰርሕ እዩ። መዓስ ፈጢርካ እግዚኣብሔር? ቅድሚ ምስራት ዓለም። ሎሚ ዝፈጠረካ ኣይመስለካ። ሎሚ ኮንካ ምስ ኣምላኽ ክትፋለጥ። እግዚኣብሔር ቅድሚ ምስራት ዓለም ይፈልጠካ እዩ። ኣነ ዝገርመኒ ኣምላኽ ኣይፈልጠኒ ኢልካ ቀልባዕባዕ ትብል ሰብ። ኣምላኽ ኣይርእየና ኢልካ ቀልባዕባዕ ትብል ሰብ። ሕጂ ይኮነን እግዚኣብሔር ይፈልጠካ ምስ ዝሓንካ። ቅድሚ ምስራት ዓለም፣ ቅድሚ ናብ ምምጻእ ናብ ማህፀን ኣዴኻ እግዚኣብሔር ይፈልጠካ። ስለዚ እግዚኣብሔር እንድሕር ፈልጥካ ንምንታይ ከ መዲብካ? ንምፍራይ መዲብካ። ንኸምኡሲ ኣምላኽ መዲብና ንምንታይ? ንምፍራይ። ስለዚ እግዚኣብሔር ሕጂ ኮነን መዲቡ፣ ሕጂ ኮነን ከፍርየካ። ቅድሚ ምስራት ዓለም፣ ቅድሚ ምምጻእ ናብ ምድርኻ፣ ቅድሚ ምምጻእ ናብ ማህፀን ኣዴኻ እግዚኣብሔር እንታይ ጌርካ እዩ? መሪጽካ እዩ። ኣሜን ዶ? ስለዚ ሕጂ ሓድሽ ነገር ዝኸውን ኣይጸበ። እቲ ሓድሽ ነገር ዝኸውን ምፍራይ ጥራሕ እዩ። ምብዛሕ ጥራሕ እዩ። ኣታ ሰብ ሎማዓንቲ ኣነ ከም ዝረኣየኒ ኣሎ ክብሪ ንኣምላኽ። ማይካ ሳክላቦሽ፣ ሊካናማ ሳክላዳላ ቦዲያላቦስ፣ ኦሪባናስ። ኣብ ተዓጸወ፣ ኣብ ኣይከኣልን ዝተባህለ ነገር እግዚኣብሔር ሎማዓንቲ ክሰርሐልካ እዩ። ኣምላኽ ምስክረይ ሎማዓንቲ ኖርማል ዝመስል ትንቢት እንበልካ ኣለኹ። ኣብ ተዓጸወ፣ ኣብ ኣይከኣልን ዝተባህለ ነገር ሎማዓንቲ እግዚኣብሔር ክሰርሐልካ ኣሎ ትርኢ ኢኻ። ስለዚ ባህሪ እግዚኣብሔር ባዕሉ መሪጹስ፣ ባዕሉ ኣምጺኡስ፣ ባዕሉ የፍርየካ። ስራሕ ኣይብለካ፣ ላዕልን ታሕትን እንደ ኣይብለካን እዩ። እወን ኣሜን ዝብለካ ሲ፣ እቲ እወን ኣሜንን ኣብ ህይወትካ ሲ ምብዛሕ እዩ ዝገብር። ኣንታ ኣሜን ማካሳ ካሽ ክላቡስ። ናትካ መደብ ምብዛሕ እዩ ምሽ? ናትካ መደብ ምፍራይ እዩ። ናትካ መደብ ሲ ምብዛሕን ምፍራይን እንድሕር ደኣ ኮይኑ፣ እቲ ምፍራይን ምብዛሕን ዝብል መደብ ኣምላኽ እዩ። ፕላን ኦፍ እግዚኣብሔር እዩ። ናይ እግዚኣብሔር ፕላን እዩ። ስለዚ እቲ ፕላን ወላ ሓንቲ ኣይኮነ ኣይቋረጽን እዩ። ወላ ንስኻ ኣቋርጾ ሲ ንኸምኡ ተመዲብካ ኢኻ። ኣሜን። ሎማዓንቲ እመንኒ ኢኻ። ኣሜን። እዚ ገዛ ርኢኻ ኣለኻ? ኣብ ሓድሽ ዓመት እዚ ገዛ መሊኡ ሲ ገለ ነገር ክኸውን እዩ። እንታይ ኢሉ እግዚኣብሔር? ወዲቖም ደለዉ፣ ደኺሞም ደለዉ፣ ፃውዒት ደለዎም ሰባት ገፊፈ ባዕለይ ከምፅኦም እየ ኢሉ ኣሎ። እንታይ መሲልካ ክመፁ መሲልካ? ተመዲቦም እዮም፣ ምዱባት እዮም። ንምንታይ? ንፍረ። ንኸምኡስ መዲቦም እግዚኣብሔር። እቲ ቃል ኣብ ውሽጦም ኣትዩ። እቲ ሓቂስ ኣብ ውሽጦም ኣሎ። እቲ ሓቂ እንታይ ኮይኑ መሲልካ? ተሸፊኑ ኣሎ። ሎማዓንቲ ግን ብሓይሊ ኣምላኽ ንዑ ከውፅኦ እዩ። ካብ ቤት መስተ ክመፁ ምዃኑ ትፈልጥ ኢኻ? ካብ ቤት መስተ፣ ካብ ቤት ሓሽሽ፣ ካብ ቤት ድራግ ጠፊኦም ደለዉ እግዚኣብሔር ደልዮም ደምፆም። ኣምላኽ ምስክረይ፣ ክሰምዑ ኢኹም። ኣሜን። ኣብዚ ደይቡ ድምስክር ሰብ ኣሎ። ኣሜን። ኣነሲ ካብ መስተ መፅየ፣ ተመንጢለ መፅየ ዝብል ሰብ ክሰምዑ ኢኹም። ኣሜን። ኣነስ ካብ ካርታ፣ ካብ ገለ፣ ምክንያቱ ሎሚ እግዚኣብሔር ሲ ኣብ ናይ ዘለኣለም ግዜ ዝመደቦም ሰባት ኣለዉ ንዕዮ ዝኾኑ ካብ ሽራካ። ኣንተ ኣሜን ሎማዓንቲ። ኣንተ ኣሜን ሎማዓንቲ። ኣንተ ኣሜን ሎማዓንቲ። መገላግል ተበዝሑልካ እዮም ሎማዓንቲ። ኣሜን። መታዓይት ተበዝሑልካ እዮም ሎማዓንቲ። ወንጌላውያን ክበዝሖም ሎማዓንቲ። ኣብ ቤት ኣትዮም ወንጌል ሰብኩ ሎማዓንቲ። ምብዛሕ ዝርድኦም ሰብ ሎማዓንቲ ኣምላኽ ከውፅኦ ከሎ ትርኢ ኢኻ። ኣሜን። የሱስ፣ የሱስ፣ የሱስ። በዓል ካምቻ ጻዕዳን ጸሊምን ጌርካ ኣለኻ። እግዚኣብሔር ከም ዝብሎ ኣሎ። ትግርኛ ሰሚዕካ ምሽ? ትግርኛ ሰሚዕካ ምሽ? ንዓኻ ወ ሎማዓንቲ ባርኸካ ኣለኹ። ግዜኻ ኣኺሉ። ግዜኻ ኣኺሉ። እንታይ ኢሉ እግዚኣብሔር? ካብቲ ሓቢእካ ዘለኻ ኣምላኽ ሎማዓንቲ ከውፀካ እዩ። ገለ ነገር ሸፊንካ ኣሎ። ገለ ነገር ሓቢእካ ኣሎ። ፃውዒት እናሃለወካ ኣሎ። እግዚኣብሔር ሎማዓንቲ ኢደይ ሎማዓንቲ ከውፅኦ ኢልና። ኣሜን። You know፣ you know። ትፈልጥ ኢኻ? ፃውዒትካ ትፈልጥ ኢኻ? ኣምላኽ እንታይ ኣሎ ምሳኻ ትፈልጥ ኢኻ። እግዚኣብሔር ሎማዓንቲ መዓልቲ ኣኺሉ ኢሉኒ። ምክንያቱ ናይ መወዳእታ መዓልቲ ሎማዓንቲ ናይ ምብዛሕ ግዜኻ ኣኺሉ። ኣሜን። እግዚኣብሔር ንብዓት ካብ ዕንቱ ክደርዝ ኢልና ኣይፈልጥን። ንብዓት ልክዕ ካብ ዕንትኻ ክድረስ ኮ ቅብኣት ግን ኣብ ልዕሊኻ ሎማዓንቲ መፂኡ ኣሎ። ኣሜን። እግዚኣብሔር ሎማዓንቲ ፈቲሑ ከጉየ ኢልና። ኣሜን። Praise God። ሻካታስ ሪቫናሞስ። ስለዚ እግዚኣብሔር ኣምላኽ ከመይ ገይሩ ርኢካ ንዑ እዩ ዝምልከት። ንስኻ ግን we ready ነቲ ምፍራይ፣ ነቲ ምብዛሕ ዝብል ነገር ስትዳሎ፣ ልብኻ ሎማዓንቲ ኣዳልዎ። ኣሜን ብለና ዓው ኢልካ። ኣነስ ከበል ንምብዛሕ ንምፍራይን ክዳለወ እየ። ምክንያቱ ንኸምኡ ተመዲበ እየ። ትፈልጥ ዲኻ? ማካሳካስ። ኣነ ነዛ ንኣምላኸይ ክሪኦ ከለኹ ብጣዕሚ እየ ዝግረም። ብጣዕሚ እየ ዝግረም። ሃዋርያ ንክትከውንሲ፣ ኣገልጋሊ ንክትከውንሲ፣ ምእመን ንክትከውንሲ ባዕሉ ርእዩ ይፅውዐካ። ትፈልጡ ዲኹም? ንኤሳው ጸለእኹ፣ ንያዕቆብ ከዓኒ ኣፍቀርኩ ዝብል ቃል ኣሎ። ኢካታ፣ ካታ፣ ካታ። ኣንታ እዛ ኣምላኽ እዚ ሲ፣ ሚካስ፣ ኣታ እንድሕር ደኣ እግዚኣብሔር ሲ፣ ኩሶ ወድኻ ሲ፣ እንታይ ተካሲ ፍቁረይ እኳ ይብለካ። ብዛዕባ ኸዛ ኮስ ፍቁረይ፣ ፍቅርተይ እያ እዩ ዝብለካ። ምክንያቱ ሲ፣ ንያዕቆብ ኣፍቀርኩ ማለት ሲ፣ ንያዕቆብ ኣፍቂሩ ናብ ቤቱ ኣምፂኡ ወለዶ ብኡ ክትካእ ዝገበሮ፣ ክበዝሕ ዝገበሮ ንምንታይ? ስለ ዘፍቀሮ እዩ። ንዓኻ ኣብዚ መፂኻ ክሰምዕ ቃል ኣምላኽን ክትለኣኽን ዝገበረካ ስለ ዘፍቀረካ እዩ። ዓው ኢልካ ኣሜን ተጋ ሎማዓንቲ እንታይ ፀገም ኣሎ? ዓው ኢልካ ኣሜን ተጋ እንታይ ኣለዎ ነገር ኣለዎ ሎማዓንቲ? ስለዚ ኣነ ሕጂ ፃውዒት ብምሕራይ ኣይኮንኩን ዘለኹ። ፃውዒት እሞ ብወንጌል እዩ። ግን ንስኻ ሲ ኣብዚ ዘለኻ ሲ ይብለካ ኣለኹ። እግዚኣብሔር ሲ ንኸምኡ እዩ ሓሪካ፣ ንኸምኡ እዩ መሪፅካ። ናትካ እሞ ግበር ሎማዓንቲ። እግዚኣብሔር ሲ ንሓደ ቅብኣት ቀቢኡ ሲ ክልእኸካስ ንዓኻ ፀዊዕካ። ሎማዓንቲ የዳልወካ ኣሎ። እዚ መዓልቲ ናይ ምድላው መዓልትኻ። ናይ ምንታይ? ናይ ምብዛሕ ግዜኻ። ናይ ምብዛሕ ግዜኻ ምዃኑ እግዚኣብሔር ፈሊጡ ሲ ምብዛሕ ዝብል ትንቢታዊ መልእኽቲ ሎማዓንቲ ትህብ ኣሎ። ሎሚ እዚ ቃል ሰሚዕካ ኮፍ ኣይትብልን ኢኻ። ክትከይድ ኢኻ፣ ክትፈሪ ኢኻ። ኣንታ ዓው ኢልካ ኣሜን በሎ ሎማዓንቲ። ክትከይድ ኢኻ፣ ክትፈሪ ኢኻ። ፍሬኻ ኸዓ ነባሪ ክኸውን እዩ። ኣቦኻ ንኸምኡ እዩ መዲብካ። ኢሳታካ ያ፣ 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 ያ። ውይ። ማካንትሮቦሽ። ዲናማካስ። ዲናማ። ሓደ ግዜ ዝክር ዲኹም? ኣብ ወንጌል ዮሃንስ ብቐዳይ ይዛረበሉ ነይረ። ፊልጶስ ዝበሃል ሰብኣይ መፂሲ መን እዩ ከይድዎ መሲልኩም? ናትናኤል ዝበሃል ምሽ? ዝክሮ ዶ? ኣብ ወንጌል ዮሃንስ ምዕራፍ 1 ኣለኩም። ናብ ናትናኤል ዝበሃል ከይዱ ሳይ ኢልዎ፣ ኣታ ኣብ ናዝሬት ሲ ገለ ፅቡቅ ኮይኑ ኣሎ ገለ መለ ኢልዎ። ሕጂ ፊልጶስ ናይ ስጋ ይዛረብ ዘሎ፣ ናይ ኣእምሮ ይዛረብ ዘሎ። ማካቲና ማኮቶሪ ባባስ። ኣንታ ሎማዓንቲ ስምዐኒ። ሚኮሮስ ናይ ኣእምሮ ይዛረብ ዘሎ። ሓደ ኣብ ናዝሬት ኣብ ገሊላ ሲ ተኣምር ዝገብር ንፉዕ ሰብኣይ መፂኡ ኣሎ እሞ ንዓ ረኣዮ ይብል። ንዓ ረኣዮ። እንታይ? ኢንፎርሜሽን፣ ናይ ኣእምሮ ሓበሬታ እዩ ዝብል ዘሎ። ዋ፣ ካብ ናዝሬት ዶ ገለ ፅቡቅ ክወፅእ ኢሉ ሲ፣ ክወፅእ ምስ ረኣዮ፣ ክመፅእ ምስ ረኣዮ ሲ፣ ጎይታ ኣብ ማዕዶ ምስ ረኣዮ እንታይ ኢሉ? ጉርሒ? እ? ጉርሒ ዘይብሉ እስራኤላዊ ምስ ኣበይ ትፈልጠኒ ኢልዎ። ትፈልጡ ኣለኹም ዲኹም? ገና ፊልጶስ ከይነገሮ ከሎ፣ ገና ናትናኤል ከይሰምዖ ከሎ ሲ ጎይታ ኣቐዲሙ ይርእይዎ። ኣንታ ኣሜን ዶ? ኣንታ ኣሜን። ኣምላኽ ምስክረይ ኣይረኣየንን ትብል ሰብ ተለኻ ሎማዓንቲ እግዚኣብሔር ርኢካ ኣሎ። ገና ከይረኣየ ከሎ ናትናኤል ዝመፀ ከሎስ ናትናኤል ኢልዎ። ጉርሒ ዘይብሉ እስራኤላዊ ኢኻ ንስኻ ኢልዎ። ኣበይ ትፈልጠኒ? መዓስ ርኢኻኒ? ኣበይ ተራኺብና? መዓስ ተዘራሪብና? እንታይ ኢለካ? ብኸመይ ገይረ ትብለኒ ኣለኻ ኢልዎ። ገና ገና ፊልጶስ ከይፀውዐካ ከሎ። ኢካታካት፣ ኣታ ኣሜን ንበሎ ሎማዓንቲ። ገና ፊልጶስ ከይፀውዐካ ከሎ። ገና ከይመፀኻ ከለኻ። ገና ከይተዛረብና ከለና። ኣብ ትሕቲ በለስ ኮፍ ኢልካ ከለኻስ ርኤካ። ኣታ ሰብ፣ ኣታ ሰብ፣ ኣታ ሰብ። ኣንታ ሰብ መከራ ከይብካ ደሎ እግዚኣብሔር ርእየካ ኣሎ ሎማዓንቲ። ጭንቀት ከይብካ ደሎስ እግዚኣብሔር ርእየካ ኣሎ ሎማዓንቲ። ልዕሊ ዓቕምኻ ዝኾነካ ሰብ ሎማዓንቲ እግዚኣብሔር ርእየካ ኣሎ። ኣምላኽ ምስክረይ እግዚኣብሔር መውፅኢ ኣለዎ። ናትና ሰርፕራይዝ፣ ናትና ሰርፕራይዝ። ነቲ ጎንኻ ደሎ እስኪ በሎ፣ ከምዚ በሎ እስኪ። ሎማዓንቲ እስኪ በሎ። ናትናኤል ዝረኣየ እስኪ በሎ። ንዓኻ ክርእየካ እዩ በሎ። ናትናኤል ዝረኣየ በሎ። ንዓኻ ክርእየካ እዩ በሎ። ኣይገርመኩም እንድዩ? ሻከላት። ናትናኤል እኮ ተመረረ ሰብ እዩ። ዓቕሉ ጸቢብዎ እኮ ኣብ ትሕቲ በለስ ዘሎ። ካልእ መልእኽቲ፣ ካልእ መዓልቲ፣ ካልእ መዓልቲ ክምህረኩም እየ። ዓቕሉ ጸቢብዎ እዩ ኣብ ትሕቲ በለስ ዘሎ። እግዚኣብሔር ግን ካብ ሰማያት ርእይዎ። ካብ ሰማያት ርእዩ ሲ፣ ናትናኤል ንሓደ ብሉጽ ነገር ታንካ ተመዲብካ። ሎማዓንቲ ሃዋርያ ኢኻ እስኻ። ኣንታ ኣሜን ዶ? ኣሜን ዶ? ኣብታ 12 መስርዕ ናይ ሃዋርያ ምእንቲ ክኣቱ ሲ እግዚኣብሔር ኣቐዲሙ እንዳማረረ እንዳባኸየ ርእይዎ። ሎማዓንቲ ብኻልእ ምረት እንድሕር ኣሎ፣ ሓደ ቅብኣት ሎማዓንቲ ክለቀካ ይብለካ ኣለኹ። I prophesy በኢየሱስ ስም። I prophesy በኢየሱስ ስም። I prophesy። ዳእሰርካ ማእሰርቲ ሎማዓንቲ ይፈታሕ። ናብ ቅብኣትካ ሎማዓንቲ ምጉያይ ይኹነልካ። ናብ ጸጋኻ ሎማዓንቲ ምጉያይ ይኹነልካ። ናብቲ ኣምላኽ ዝበለካ ሎማዓንቲ ምጉያይ ይኹነልካ። ኢየሱስ ጎይታ እዩ። ኢየሱስ ኣሎ። ኢየሱስ ኣሎ። ኢየሱስ ከብል ኣሎ። ስለዚ እግዚኣብሔር ኣምላኽ እንድሕር ደኣ ርእዩ፣ እንድሕር ደኣ ናብ ሓደ ነገር ጽውዕ ኮይኑ፣ ምስ እግዚኣብሔር ክትሓላለፍ የብልካን ማለት እዩ። ንኣምላኽ ክትጽበዮ የለካ። ሓንቲ መዓልቲ ናትካ መዓልቲ ከም ዘላስ ክትፈልጥ ትኽእል ኣለካ። ሎማዓንቲ መዓልተይ ዝብል መዓልቲ ሎማዓንቲ ትኸውን እያ። ጽባሕ መዓልተይ ዝብል ጽባሕ መዓልቲ ትኸውን ትኽእል እያ። ድሕሪ ጽባሕ መዓልተይ ዝብል ድሕሪ ጽባሕ መዓልቲ ትኸውን ትኽእል እያ። ጅግና ግን ሎማዓንቲ መዓልቲ እያ ይብል ኣለኹ። ኣንታ ኣሜን። ኣምላኽ ምስክረይ፣ ካላንደር ናይ እግዚኣብሔር ኣሎ። ከርእየካ እየ ሎማዓንቲ። ኣሜን። ማራካሲና ማሳካሽ ሪቫስ። እቲ ምሕራይ ናቱ እዩ፣ ግደፎ። እቲ ምምራጽ ናቱ እዩ። ጻውዒት ናቱ እዩ። ኢድካ ግን ኢድካ ሓፍ ኣብል። ሓፍ ከብለካ እዩ እግዚኣብሔር። ኣሜን። እስኻስ ኢድካ ሓፍ ማም ካብ ምባልሲ ደው ኣይተብሎ። እግዚኣብሔር ሓፍ ከብለካ እዩ። ሓፍ ከብለካ እዩ። ምክንያቱ እግዚኣብሔር ኣምላኽ ኩሉ ግዜ፣ መዓልቲ ናይ እግዚኣብሔር ኩሉ ግዜ እዩ። ስለዚ መዓልቲ ኢልካ ንሓፍ ኣቢልካስ እግዚኣብሔር ፈጺሙ ይሓልፈካ፣ ንሓፍ ኣቢልካ ክኸይድ። ኣታ ኣሜን ሎማዓንቲ ሻካቶሪ ካታባስ ጂና ማካስ። ናይ እግዚኣብሔር ሰራዊት ጅግና እዩ። ናይ እግዚኣብሔር ሰራዊት ጅግና እዩ። ንድሕሪት ኣይጥምትን እዩ፣ ኣይጥለፍን። ነገራት ፈጺሞም ኣይከብድዎን እዮም። ሎማዓንቲ ከም ናይ እግዚኣብሔር ሰራዊት ብሓይሊ ምውጻእ ክኾነልካ ይብላ። ኣሜን በል እንዳው ኢልካ። ስለዚ እግዚኣብሔር ኣምላኽ እንድሕር ደኣ ናትናኤል ጸዊዕዎ፣ ኣብ ብሉይ ኪዳን ከኣ ከመይ ገይሩ ጽውዕ ነይሩ ከርእየካ እየ፣ ቁሩብ ከርእየካ እየ። ክብሪ ንኣምላኽ ይኹን። ምክንያቱ ሎማዓንቲ ናይ በረኸትካ መዓልቲ። ኣብ ዘፍጥረት ምዕራፍ 1፣ 2፣ 3፣ 4፣ 5፣ 6 ታሪኽ ኣሎ። 7፣ 8 ታሪኽ፣ 9 ገለገለ። ኣብ 12 ጥቕሲ 1 ግን ሓደ ታሪኽ ኣሎ። ምሽ ሓቀይ? ሓደ ታሪኽ ኣሎ። ሎማዓንቲ የሱስ ጎይታ እዩ። ማክላቦስ። እግዚኣብሔር ኣምላኽ መዓልትን ዘበንን እናቆጸረ ምስ ከደ፣ እቲ ናይ እግዚኣብሔር በረኸት ምብዛሕን ክቕጽል ስለ ዘለዎ፣ እግዚኣብሔር ኣብ ዘበኑ ግዜ፣ ኣብ ሰዓቱን ሰብ ክመርጽ ነይርዎ። ስለዚ ድሕሪ ኖህ ዝመጽእ ሰብ ኣብርሃም ዝበሃል እዩ። ሓቀይ ምሽ? ኣብርሃም ዝበሃል ሲ ኣብቲ ናይ እግዚኣብሔር ዘለኣለማዊ ኣጀንዳ ሰሌክት ምሩጽ ነይሩ። ኣንታ ኣሜን በል ሎማዓንቲ። ኣሜን በል ሎማዓንቲ። ስለዚ እንታይ ኢልዎ ንኣብርሃም ክዛረብ ከሎ፣ ንዓ ኢልዎ። ካብ ኣዝማድካ፣ ካብ ዓሌትካ፣ ካብ ህዝብኻ ውጻእ። ናበይ? ናብቲ ኣነ ዘርእየካ። ከብዝሐካ፣ ክባርኸካ፣ ንበረኸት ድማኒ ክገብረካ እየ። ከብዝሐካ እየ። ሪኢኹም ዶ ኣለኹም? ኣብ መንጎ እግዚኣብሔርን ኣብ መንጎ ኣብርሃምን ኪዳንሲ ናይ ምብዛሕ ኪዳን እዩ ነይሩ። ኣንታ ኣሜን በለኒ። ኣብርሃም ከኣ ንሕቱ ናይ ድርቀት መንፈስ ነይሩ። ኣይበዝሐን፣ ኣይወለደን፣ ኣይተባረኸን። ስለዚ እግዚኣብሔር ክመጽእ ከሎ ንኣብርሃም ብምንታይ ዛሪብዎ? ብከይዙ። ኣንታ ኣሜን፣ ኣሜን። ኣንታ ዓወልካ እንዳ ኣሜን በል። እግዚኣብሔር እስከ በል። ብጉዳየ እስከ በል። ሎማዓንቲ ክዛረበኒ። ንኣብርሃም ብኻልእ ተዛሪብካ ኣብቲ እዋንቲ ኣይትስምዖን ኢኻ። ኣብርሃም ክሰምዕ ኮይኑ ብጉዳይ ኢኻ ክዛረብ ዘለኻ። ምክንያቱ ኣብርሃም ውላድ ኣይነበሮን። ኣብርሃም በረኸት ጽበ ነይሩ። ስለዚ ብበረኸትን ብውላድ እንታይ ኢሎ? ከብዝሐካ እየ፣ ንብዝሓ ክገብረካ እየ፣ ክባርኸካ እየ፣ ንበረኸት ድማኒ ክገብረካ እየ ዝበሎሲ ኣብርሃም ንኽውስን ግዜ ወሰደን። ኣንታ ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ኣያ ካታታታታታታ። ኢየሱስ ጎይታ እዩ። እንታይ ኢሉ ኣሎ እግዚኣብሔር? መዓልታ ዝቆጸረ ጉዳይ ከኣ ሎማዓንቲ እግዚኣብሔር ኣብኡ ክንበየልካ እዩ። ኣሜን። መዓልታ ዝቆጸረ፣ ኣምላኽ ምስክረይ፣ መዓልቲ ዝቆጸረ ጉዳይ ከኣ ሎማዓንቲ እግዚኣብሔር ኣብኡ ኣትሎ ኢኻ። ኣብኡ ይኣቱ። ኣብርሃም ወዲ 60 ዓመት እንድሕር ኮይኑስ ናይ ምውላድ ተኽእሉ እንዳደኸመ እዩ ዝኸይድ ዘሎ። ይሳካት። ስለዚ ንኣብርሃም ወዲ ትወልድ ኢኻ ምባል ኣብቲ እዋን እቲ ንዑ ካብኡ ዝዓቢ ብስራት የለን። ምክንያቱ ናይ ምብዛሕ ዳይሜንሽን እዩ። ኣንታ ኣለኻ ዲኻ ሰብ ኣብዚ ጉባኤ እዚ? ሰብ ኣሎ ድዩ እዚ ጉባኤ? የሱስ ጎይታ እዩ። ኣብርሃም ሲ ቁልዓ ዝበሃል፣ ውላድ ዝበሃል፣ ብውላድ ክበዝሕ ሲ ኣዝዩ ሃረር እዩ ዝብል ዘሎ። ስለዚ እግዚኣብሔር ኣምላኽ መጺስ ክትወልድ ኢኻ፣ ክትበዝሕ ኢኻ ተይልዎ ሲ ቀልዓለም ኣይገብርን። ኣቦና ዲና ሓዲግ እዩ ዝኸይድ። ኣሜን በለን ሎማዓንቲ። ኣነ እስከ በል፣ ዘለኒ ሓዲገ ክኸይድ እየ። ሓዲግካ ትኸይድ በዚ ስለ ዝበዝሕ ክብሪ ንኣምላኽ። ኣለኒ ትብሎ ነገር ትድርብዮ፣ እግዚኣብሔር በዚ የብዝሓካ። ኣለኒ ትብሎ ትምክሐሉ ነገር ትድርብዮ፣ እግዚኣብሔር ከኣ ተኣምራት ይገብር። ዓው ኢልካ ኣሜን በለኒ። ስለዚ እግዚኣብሔር ኣምላኽ መጀመርታ ዝበሎ ንሕና ኣሎ፣ ንሕና ሰሚዕኩም ኣቦኻን ኣዴኻን ዓሌትካን ኣዝማድካን እንታይ ግበር? ልቐቕ፣ ግደፍ። እሶምሲ ንኸይትባረኽ ከልኪሎምኻ ኣለዉ፣ ንኸይትበዝሕ ከልኪሎምኻ ኣለዉ፣ ንኸይትፈሪ ከልኪሎምኻ ኣለዉ። ስለዚ ክትፈሪ ተኾይንካ፣ ዳይሬክሽን ናብቲ ኣነ ዘርእየካ ምድሪ ኪድ። ኣንታ ዓው ኢልካ ኣሜን በል ሎማዓንቲ። ኣምላኽ ምስክረይ፣ ሎማዓንቲ ኣዒንትኻ ተኸፊቱ ናበይ ከም ትኸይድ ሎማዓንቲ ኣምላኽ ከርእየካ እዩ። ዓው ኢልካ ኣሜን በለኒ። ሎሚ እስከ በል፣ ሎሚ እስከ በል። ዝኸደሉ መንገዲ እግዚኣብሔር ከርእየኒ እዩ። ንገርመኩም፣ ዕውር ንዕውር ክመርሖ ኣይክእልን እዩ ቃል ኣምላኽ። ዕውር ንዕውርሲ ክመርሖ ኣይክእልን እዩ። እንተ መርሖ ከዓኒ ተተሓሒዞም ናብ ጉድጓድ እዮም ዝኣትዉ። ጸድፎም ከዓኒ ዝኸፍአ ይኸውን ኢሉ። ዕውር ማለት ሓደ ሓደ ግዜ ነቢ ዕውር ክኸውን ይኽእል እዩ። ሃዋርያ ዕውር ክኸውን ይኽእል እዩ። ሰብ ዕውር ክኸውን ይኽእል እዩ። ኣዒንቱ ኩሉ ግዜ ተኸፊተን፣ ኣዒንቲ ሰብ ንሰብ ዝርኣያ ግን ናይ እግዚኣብሔር ኣዒንቲ ዓዊረን ኣይፈልጣን እየን። ስለዚ እግዚኣብሔር ዳይሬክሽን ከርእየካ ከሎ ክትጥዕም መዓት እዩ። ዓው ኢልካ ኣሜን በለ ሎማዓንቲ። ኣብርሃም እንታይ ይሰርሕ ነይሩ ተልካሲ ኣማልኽቲ ይሰርሕ ነይሩ። ስለዚ you know gods፣ ኣማልኽቲ ዝበሃሉ ኣዝዩ ይፈልጦም እዩ። ስለዚ ከም ኖርማል ኣምላኽ ኮንካ ምስ ኣብርሃም ክሰርሕ ኣይትኽእልን ኢኻ። ምስ ኣብርሃም ክሰርሕ ተኾንካ ኤልሻዳይ ኮንካ ትመጽእ ኣለካ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ኣነ ኢሉ፣ ሓቀይ፣ ኣብ 17:1 እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ፣ ፍጹም ድማ ኩን። እንታይ ማለት? ኣነ ኤልሻዳይ ኣምላኽ፣ ኩሉ ዝኽእል ኣምላኽ፣ ዘፍሪ ኣምላኽ፣ ዘብዝሕ ኣምላኽ፣ ዘበርትዕ ኣምላኽ፣ ዝቐብእ ኣምላኽ፣ ሓያል ኣምላኽ እየ ኢሉ። ኣንታ ሎማዓንቲ ናተይ እዩ ኣምላኽ ዝብል ኣሜን። እዚ ኤልሻዳይ ኣምላኽ ናተይ ዝብል ሎማዓንቲ ኣሜን። የሱስ ኣሎ። ማራካቲናሙስ ሪክላቦስ እንቤ ክለኽሎ መዓልቲ ናይ ኣምላኽ ሰብ እስከ ሓፍ በለለይ። እግዚኣብሔር ብለሎ፣ ኣነ ኤልሻዳይ ኣምላኽ ይበላ ኢልኒ። ኣነ ኤልሻዳይ ኣምላኽ ይበላ ኢልኒ። ክነረክ ኣሜን። ማካ ትሮቮሶ ቪና ማክላዲያ ላቦስ ሪቫና ማካታ ሪክላቦቶ ሪቫና ዳና ማካስ። ኤልሻዳይ ኣምላኽ፣ ኤልሻዳይ ኣምላኽ፣ ኤልሻዳይ ኣምላኽ፣ ኤልሻዳይ ኣምላኽ። እንታይ ኢሉ እግዚኣብሔር? ዲና ማኮ ትሮቮቶ ዲ ባባ ባባ ካሰካስ። ሽዱሽተ ሰባት ሎማዓንቲ ኣምላኽ ከኽብር ከሎ ሪኣ ኣሜን። ቁጸርዮ ሽዱሽተ ሰባት ሎማዓንቲ። እግዚኣብሔር ኢልኒ ናይ ክብሪ ግዜ ኣኺልና። ኣነ ኤልሻዳይ ኣምላኽ ኢልኒ፣ ክእክቦም ኢልኒ፣ ክባርኾም ኢልኒ፣ ከብዝሖም ኢልኒ፣ መርገም ዘበለ ክሰብር ኢልኒ፣ ሕማም ዘበለ ከልዕል ኢልኒ። ኣምላኽ ምስክረይ ናይ ምእካብ ግዜ ሎማዓንቲ ኣኺሉ እግዚኣብሔር። በኢየሱስ ስም ሎማዓንቲ። ሻታስ ኦካ ያታ ኣንታ ኣሜን በል ሎማዓንቲ። ኣምላኻ ኣምላካ ድዩ ሎማዓንቲ ንቤልካ ኣሎ እግዚኣብሔር። ጉዳይካ ሎማዓንቲ ትንሳኤ ክረክብ እዩ። ዝሞተ ነገር ሎማዓንቲ ክልምልም እዩ። ዝተበላሸወ ነገር ምዕራይ ክኾን ከሎ ሎማዓንቲ ክትርኢ ኢኻ። ኢተካስ እንታይ ኢሉ እግዚኣብሔር መስለኪ? ኢድካ ኣንብረላ ኢልና። ኣሜን። ሎማዓንቲ ኢደ የንብረልኪ ኣለኹ። እስኺ ጻውዒት ዘለኪ ሰብ እንዲኺ፣ ኢድኪ ሎማዓንቲ ባረኮ። ኤይ ያካስ ገለ ሎማዓንቲ ለውጢ ኮይኑ ኣሎ። ኣንታ ኣሜን ሎማዓንቲ። ኢድ ኣምላኽ ኣብዚ ጉባኤ ኣላ። ስለዚ ኣብርሃም ድሕሪኡ እምቢ ክብል ኣይክእልን። እምቢ ክብል ኣይክእልን። እምቢ ዘየብሎ ናይ ልቡ እዩ ነጊሮ። እንታይ ከብዝሐካ እየ። ሽዑ ኣብርሃም እግዚኣብሔር ተራኺቦም ላካስ ኣቲና ማካትሮ ኦቪናስ ንገለ ሰብ ብእግሩ መንፈስ ክኣቱ ከሎ ሪኣ ኣለኹ። ኣሜን። ብእግሩ በቃ መንፈስ። ምክንያቱ ሎማዓንቲ ደው ስጋ ቤት ትብል ሎማዓንቲ። ናብ ገለ ነገር ሎማዓንቲ ምጉያይ ኣይኮነልካ። ብእግርኻ ሎማዓንቲ ናይ እግዚኣብሔር መንፈስ ሎማዓንቲ። ሄይ! ሻታስ ዲና ማክላቦስ ዊክላቦስ ዲናሞስ ላካስካስ። ኣይ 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 ኢለካ ኣሎ። መንፈስ ኣሎ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ኣሎ እቲ ጉባኤ እዚ። ናይ እግዚኣብሔር ሓዊ ኣሎ እቲ ጉባኤ እዚ። ናይ እግዚኣብሔር ክብሪ ኣሎ እቲ ጉባኤ እዚ። ናይ እግዚኣብሔር ነገር ኣሎ። ጉዳይ ኣለዎ እግዚኣብሔር ሎማዓንቲ ኣብዚ ጉባኤ እዚ። ጉዳይ ኣለዎ እግዚኣብሔር፣ ጉዳይ ኣለዎ ምሳኻ ሎማዓንቲ። ሻካታካስ ዲናሞስ ዳና ማካቦስ። ኣሜን። ቻው በቃ ቻው። መንፈስ መጺ ሎማዓንቲ። ቻው በቃ ሎማዓንቲ። ኣጋንንት የሎ፣ መናፍስት የሎ ሎማዓንቲ። ጠንቋሪ የለ፣ ደጋሚ የለ ሎማዓንቲ። ሎሚ ብመንፈስ ዝውንጨፈሉ ግዜ ኣኺሉ ሎማዓንቲ። ሻካስ። ሻና ማካስኩስ። ኣሜን። ክብሪ ንኣምላኽ ይኹን። ከረባታይ ከለኻ ሓፍ ለሊ ሓንሳብ፣ ሓፍ ለሊ ሓንሳብ። እወ ስኻ ሓፍ ለሊ ሓንሳብ ሓፍ። እዋ እዋ እዋ። እሰይ መንፈስ ሪኣ ኣለኹ ክልቲኹም ሎማዓንቲ። ማራ ካሰካስ። እንታይ ኢልና ኣሎ እግዚኣብሔር ምስክር? ምስ ለኣኩኹም ሲ ገለ ዶ ጎዲልኩም ዝብል ቃል ኣምላኽ ኣሎ ሓቀይ? እንታይ ኢልዎም? እንታይ ኢልዎም? ምስ ለኣኩኹም ሲ ገለ ዶ ንወንጌል ሓቀይ ምሽ? ሎማዓንቲ እግዚኣብሔር ክልእኸካ ከሎ ሪአ ኣለኹ። ንዓቢ ጻውዒት ክልእኸካ ከሎ ሪአ። ንወንጌል ክልእኸካ ከሎ ሪአ። ኣሜን። The same spirit ኣብ ክልቲኹም ሎማዓንቲ ክኣቱ ከሎ ሪአ ኣለኹ። ንሱ ኢልኒ እግዚኣብሔር ንወንጌል ዕዮ ሎማዓንቲ ንደቀይ ሓርየዮም ኣለኹ ኢልኒ። ኣምላኽ ምስክረይ ሎማዓንቲ ናይ ክልቲኹም ናይ ፍረ ግዜ ሎማዓንቲ ኣኺሉ። በኢየሱስ። የሱስ ኣሎ። ኣሎ በቃ እብለካ ኣለኹ እኔ። ኣይጠራጠር፣ ክብሪ ንኣምላኽ ይኹን። ስለዚ ኣብርሃም በቲ ናቱ ሽግር ስለ ዝመጾ፣ ኣብርሃም ድሕሪኡ ኣይዛረብን እዩ። እንታይ ይብል መሲልካ? ዲና ማክላቦስ፣ ዲና ማክላቦስ። ያ። እንታይ ይብል ኣሎ እግዚኣብሔር መሲልካ? ነብርሃም ሲ ኢልኒ። ኣሜን። ነብርሃም ሲ፣ ኣነ ኣምላኽ እየ ጥራሕ ኢለስ ክወጽእ ኣይክእልን ኢልኒ። ትፈልጥ ዲኻ፣ ኣነ ኣምላኽ እየ ኢለሲ ክወጽእ ኣይክእልን። ምክንያቱ ኣማልኽቲ ኣለዎ። ባዕሉ ዝጸረቦም፣ ዝሰግደሎም ዓበይቲ ቅርጾም ጽቡቓት፣ በቃ ምልኩዓት ኣለዉ። ብኣምላኽነት ጥራሕ ክወጽእ ኣይክእልን። እንታይ ዝወጽእ? ከብዝሐካ እየ፣ ክባርኸካ እየ። ስምዓኒ። ከብዝሐካ እየ፣ ክባርኸካ እየ፣ ንበረኸት ክገብረካ እየ ማለት ዝረአ ነገር እዩ። ኣሜን ዶ? ኣነ ኣምላኽ እየ፣ ኣምላኽ ጥራሕ እዩ። ኣነ ኣምላኽ እየ፣ ኣምላኽ ጥራሕ እዩ። ኣምላኽ እየ ጥራሕ ኣይኮነን ኢልዎ። ክባርኸካ፣ ንበረኸት ድማ ክገብረካ ናይ ግዜ ቀመር ኣሎ። ቀመርስ ኣሎ። እንታይ ኣብርሃም ጽበ? ክበዝሕ፣ ክባረኽ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ሎሚ እስከ በል፣ ማንም ሓይሊ ኣይጥብረንን እስከ በል። ኣይጥበርን ኢኻ ኣብሎ መዓት። ምክንያቱ ኣብርሃም እግዚኣብሔርን ዘራኽቦም ቃል ኣሎ፣ ሓቀይ ደ? ራእይዎ ኣብ ቃል ኣምላኽ 16፣ 17፣ 13 ራእይዎ። ንሕና ራእይዎ እንታይ ይብሎ? ኣታ እግዚኣብሔር ኣምላኽ ክባርኸካ እየ ምሲልካ ነርካ ኣበይ ደኣ ኣሎ? ከም ሑጻ ባሕሪ ኢልካ ምሽ ኣበይ ደኣ ኣሎ? መን ደኣ እዩ ደኣ ክወርሰኒ? እዚ ደኣ ክወርሰኒ? ና። ካብ ማህፀን ሳራ ድወፅእ። ኣንታ ዓው ኢልካ ኣሜን በል። ዋይ ተልካኒ፣ ዋይ ተልካኒ፣ ዋይ ተልካኒ፣ ሓደ ብስራት ነረካ፣ ኣሜን። ዋይ ተልካኒ፣ ኣብርሃም ቃል ኣምላክ ክሰምዕ ከሎ ሳራ ኣብ ጎኑ ነይራ እያ። ኣሜን ዶ? መን ነይራ ኣብ ጎኑ? ሳራ ኣብ ጎኑ ነይራ እያ። ስለዚ እቲ ቃል ኣምላክ ሳራ ሰሚዓቶ እያ። ስለዚ እቲ ዝተባህለ ቃል ኣበይ ክፍፀም ዘለዎ? ካብ ሳራ። I prophesy። ክንበየ ሎማዓንቲ። ሰብኣይኪ ዝረሓቐኪ ሎማዓንቲ ሰብኣይኪ ክመጽእ እዩ። ሰበይትኻ ዝረሓቐትካ ሎማዓንቲ ሰበይትኻ ክትመጽእ እያ። ኣብ ሓዳር ፍልልይ ደምጸ መንፈስ ሎማዓንቲ ተወቂዑ ኢሉ እግዚኣብሔር። ካብ ሰብኣይካን ካብ ሰበይትካን ሎማዓንቲ ሓድሽ ታሪኽ ሎማዓንቲ ኮነ። ናተይ ዝብል ሎማዓንቲ ኣሜን ክብል እዩ። የሱስ ጎይታ እዩ። ስለዚ ብኻልእ ገይሩ እግዚኣብሔር ነብርሃም ኣይባርኾን እዩ። ክባርኾ ኮይኑ ካብ ሳራ እዩ። ስለዚ ኣሎ ኣልኣዛር ዶ እሞ ውረሰኒ? መን ኢልካ ኣልኣዛር? ኣልኣዛር ኣብ ገዛኻ ግዙእ ደኣ እምበር ውሉድ ኣይኮነን። ኣታ ኣሜን ዶ? መን ደኣ? እስማዒል ዶ? ኖ፣ ኖ፣ እስማዒል ባዳይ ይብላ፣ ባርያ እዩ ደኣ እምበር ጭዋ ኣይኮነን። መን ደኣ? ሓደ ኣሎ። ክበዝሕ ዘለዎስ ሓደ ኣሎ። ሰማይ ትፈልጥስ ሓደ ኣሎ። ሎማዓንቲ ኣነ እየ ዝብል ኣምላኽ ምስክር እየ ሎማዓንቲ። መዓልተይ ዝብል ሎማዓንቲ። ኣነ እየ ሰብ ዝብል ሎማዓንቲ። ማራካንታካያ፣ ማራካቶቦሾቦስ፣ ፖቲካና ማሳካ፣ ሪቫና ማሕታላያ፣ ሪቫና ማኮንቶ ሪባባ፣ ሻታካታካታራቦሶ፣ ሪቫና ማናሞ ሳካልያቦስ። ሰማያት ይብለሎ እግዚኣብሔር፣ ብትንፋሰይ ይጸሪ ይብለሎ። ሰማያት ብትንፋሰይ ይጸሪ። ስለዚ ሎማዓንቲ ሰማያት ጸርዮም ገለ ነገር ኣብ ኢድካ ሒዝካ ምውጻእ ክኾነልካ ሎማዓንቲ። ገለ ነገር በቃ ታንጃብል ዝተሓዝ ነገር፣ ዝጭበጥ ነገር ሎማዓንቲ ሒዝካ ትወጽእ ኢኻ። ኣምላኽ ምስክረይ፣ ሎማዓንቲ ዝተሓዝ ነገር ሒዝካ ትወጽእ ኢኻ እብለካ ኣሎ። ዝተሓዝ ነገር ሒዝካ ትወጽእ ኢኻ ሎማዓንቲ። My God, my God, my God። ኣነ እስከ በል፣ ካብ ሎማዓንቲ ክርስትና እስከ በል፣ ብድፍረት እዩ፣ ብድፍረት እዩ። ናይ ኣብርሃም ጻውዒት እንታይ እዩ ነይሩ? ክትባረኽ ኢኻ፣ ንዓይ ጠምተን ኩላትካ፣ ክትባረኽ ኢኻ፣ ንበረኸት ከኣኒ ዓው ኢልካ። ላባሽ። ኦ፣ የሱስ ኣሎ። የሱስ ኣሎ። የሱስ ኣሎ። የሱስ ኣሎ። የሱስ ኣሎ። ኣብ ዝኣተኹሞ ገዛ ሎማዓንቲ ንበረኸት ከም ትኾን ትኣምኑ ዲኹም? ኣብ ዝኸድካዮ ገዛ ሎማዓንቲ ለውጢ ከም ትኾን ትኣምን ዲኻ? ኣብ ዝኣተኻዮ ዓዲ ሎማዓንቲ ገለ ሰብ ከም ማካሰስ፣ ገለ ሰብ ሲ ናይ ስደተኛ ማይንድ ሎማዓንቲ ክወድቀሉ እዩ። ኣሜን። እስኻ ሲ ኣብ ኡጋንዳ ዘለኻስ ንበረኸት ኢኻ። ኣሜን። ስደተኛ ኾንካ ይመስለካ። ኣሜን። ምክንያቱ ኣብርሃም እንድሕር ደኣ ንሶርያ ከይዱ ይካና ማካ። ኣያ። ኣታ ኣሜን ዶ? ኣብርሃም ንሶርያ እንድሕር ደኣ ከይዱ ማህፀን እዩ ዝኽፈት። ኣንታ ዓው ኢልካ ኣሜን በለኒ። እንድሕር ደኣ ናብ ሶርያ ከይዱ ኣብርሃም ስደተኛ ኣይከውንኒ። ፈሪሑ ሲ ኣነ ሓፍተይ እያ ገለ ዛዕባ ብል፣ ኖ፣ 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 ኖ። እዚ ወደይ ነቢ እዩ፣ ናተይ እዩ። ኣንታ ኣሜን ዶ? ኣንታ ዓው ኢልካ እንዳ ኣሜን በል ሎማዓንቲ። እዚ ናተይ ወደይ እዩ፣ ነቢ እዩ ከኣኒ። ጸለለይ በሎ እሞኒ፣ ማህፀን ናይዛ ዓዲ ብምሉእ ክኸፍቶ እየ። መዓስ? መዓስ? ናይ ሳራ ማህፀን ከይተኸፈተ ከሎ። ኣለኻ ዶ ምሳይ? ናይ ሳራ ማህፀን እኮ ከይተኸፈተ ከሎ፣ ተዓጽዩ ዘሎ እኮ። ምክንያቱ እቲ ዘለኣለማዊ ዝኾነ ሓሳብ እሹ ማህፀን ምኽፋት ናይ ሳራ እዩ። ሕጂ ማህፀን እንድሕር ደኣ ክኽፈት ኮይኑ ኣቐዲሙ እግዚኣብሔር ልምምድ ኣብ ሶርያውያን ከርእየ ክኽእል ኣሎ። ኣንታ ኣሜን በል ሎማዓንቲ። ተኣምራት ሎማዓንቲ ልምምድ ናኻ ክጅምር እግዚኣብሔር። ተኣምራት እስከ በል ሎማዓንቲ። ተኣምራት በል። እግዚኣብሔር በል። ከላምደኒ ክጅምር እስከ በል። ኣታ ኣሜን ሎማዓንቲ። ኣሜን። ሎማዓንቲ ኢነው ኣብርሃም ሲ ሳራ ሲ መኻን እያ ደላ። ኣይወለዱን ደሎ፣ ውላድ የብሎምን እኮ ኒ። ማህፀኖም እኮ ዓፂ እኮ ኣይደሎ። ግን እንታይ ኢሎ? ነቢ ሙሴ ያካታ። ንሕና ኢና እምቢ ኢልና ልዕሊ ሎማዓንቲ ለውጢ ክኸውን ምዃኑ ንነግረክ ኣለኹ። ንሕና ሎማዓንቲ ኣብዚ ጉባኤ ናይ እግዚኣብሔር መንፈስ ኣሎ ኮይኑ ስለገረገ ሎማዓንቲ ክኸውን። ይሳተካሽ። የብልካን ማለት ሲ ድኻ ምዃንካ ድኻ ከይመስለካ። የብልካን ማለት ሰዓርካ ከይመስለካ። የብልካን ማለት ሲ ኣምላኽ ካባኻ ርሒቑ ከይመስለካ። ኣብርሃም መኻን እንዳሃለዎ ናይ ማህፀን ምኽፋት ቅብኣታዊ እዩ መቻመ። ክነግረካ ሎማዓንቲ፣ ክነግረካ ሎማዓንቲ፣ ዝኾነ ሰብ መፂኡ ጸልየለይ ተሊካ ሲ፣ ንኣብነት ማራ ሓሚምካ ኣለኻ፣ ጸሊእካ ከሎ ሲ ሓደ ሕሙም መፂኡ ጸልየለይ ይብለካ። ኣነ ደተፈወስኩስ ንዓኻ ከመይ ገይረ? ኖ፣ ኣብኡ ኣምላኽ ከላምደካ። ኣንተ ዓው ኢልካ ኣሜን በል ሎማዓንቲ። ዓው ኢልካ እንዳ ኣሜን በል ሎማዓንቲ። ሓሚምካ ከለኻ፣ ሓሚምካ ሕሙም ሕዱር ሕማም ዝበሃል እንዳሃለወካስ ልክዕ ናትካ ሕማም መፂስ ፈውስ ጸልየለይ ይብለካ። ናተይ ተፈወሰስ ናትካ? ኖ፣ ኖ፣ ኖ። ኣብኡ እዩ ዘላምደካ እግዚኣብሔር። ሽኮርያ ምጸለኻሉ ምስ ተፈወሰ እስኻ ትፈወስ። ዓው ኢልካ ኣሜን በል ሎማዓንቲ። ዓው ኢልካ ኣሜን በል ሎማዓንቲ። ሕዱር ሕማም ሎማዓንቲ ዝፈወሰሉ መንገዲ ሕሙም መፂኡ ጸልየለይ ዝበለካ እዩ። ሎማዓንቲ ቅብኣትካ ተገሊጹ እግዚኣብሔር ኣብ ቅድሚ ሰባት ሎማዓንቲ መጎስ በካ እግዚኣብሔር። ዓው ኢልካ ኣሜን በል ሎማዓንቲ። ላካ ሰካሽ ናይ ኣምላኽ ሰብ ሓፍ በለለይ። እወስኻ ፊት ንፊት የደለኻ እግዚኣብሔር ከም ዝብለሉ ኣሜን። ማካቲካስ ዲናማጎስ ሊቫናሞሽ ኦክሮቦዴላቦስ ምስ እግዚኣብሔር ካብ ክርክር ተላዕለ ሲ ናብ ቆየቓ ሓሊፍካ ኣለኻ። ካብ ክርክር ተላዕለ ናብ ቆየቓ ሓሊፍካ ኣለኻ። እግዚኣብሔር ብፅሓኒ፣ ኣውፀኒ፣ ኣበርትዐኒ፣ ገለ ግበር ኣብ ህይወተይ፣ ለውጠኒ ክትብል ሲ ማራ ኣምላክ ክዛረብ ከላ ርእየካ። እግዚኣብሔር ከምዚ ኢልኒ፣ ማክላድያስ ዲና ማከስ ሓደ ኢልኒ እግዚኣብሔር፣ ክትገይሽ ኢኻ። ቅድሚ መገሻኻ ግን ኢድ ኣምላክ ክትሪኣ ኢኻ። ኣምላክ ምስ ክትገይሽ ኢኻ። ክትገይሽ ከለኻ ግን ኢድ ኣምላክ ርኢኻ ኢኻ ክትገይሽ። ምክንያቱ ምስ ኣምላክ ትወራረዶ ዘለኻ ምውርራድ ኣምላክ ምስክረይ ኣብ ሓድሽ ዓመት ገለ ለውጢ ክኸውን ኣለዎ ኢልካ። ከምኡ ኢኻ ኢልካ ዘለኻ። ኣነ ኣቦይ ዛረበ ይዛረብ። ኣብ ሓድሽ ዓመት ገለ ለውጢ ክኸውን ኣለዎ። ድሕሪ ሓድሽ ዓመት ገለ ሓይሊ ክመጽእ ኣለዎ። ድሕሪ ሓድሽ ዓመት ብዙሕ ዝኸውን ደሊኻ ኣለኻ፣ ምንጋፍ ክኸውን ኣለዎ። ፈውሲ ክኸውን ኣለዎ ኢልካ ጸሊኻ ኣለኻ። እግዚኣብሔር ኢልኒ፣ ንወደይ ኢልኒ፣ ህዝብና ኣህዛብ እንዳርኣየ ሎማዓንቲ ቀቢአ ከውፅኦ ኢልኒ። ኣምላኽ ምስክረይ ናይ ፈውስን ናይ ምንጋፍን ሓይሊ ሎማዓንቲ ብሓይሊ ኣዊጀካ መጺኡ። ሓድሽ ሓይሊ ሎማዓንቲ ተቐበልካ። ሓድሽ መንፈስ ሎማዓንቲ ተቐበልካ። ሓድሽ ክብሪ ሎማዓንቲ ተቐበልካ። ኢየሱስ። ኢየሱስ ኣሎ። ኣታ ኢየሱስ ኣሎ። ሓድሽ ዓመት ብኸምኡ ክቀባበል እየ ዝብል ሰብ ኣሎ ድዩ? ሎማዓንቲ ኮይኑልካ ኣሎ። ኮይኑልካ ኣሎ ሎማዓንቲ። ማካሳከስ ኣሻታታት። ኣቱም ሰባት ኣነ ሪኣ ኣለኹ። ንገለ ሰባት ሎማዓንቲ ናይ እግዚኣብሔር ገለስ ክቕመጥ ከሎ ሪኣ ኣለኹ። ኣሜን። ገለ ነገር ክቕመጥ ከሎ ሪኣ ኣለኹ። ኣሜን። ገለ ነገርስ ክቕመጥ ከሎ ሪኣ ኣለኹ። ቺታ ሳካሽ። ተሲኻ ሎማዓንቲ። ኣይ፣ ኮኔክት። ለጋ ነቢ ኮኔክት እዩ ዝኸውን። ኣሜን። ኣብርሃም ፀውዒ ናይ ኣብርሃም ጸሎት ሎማዓንቲ ይምለስ። እንድሕር ደኣ ናይ ሓጎስ ጽሊኻ ናይ ሓጎስ መስ ሎማዓንቲ። ኣሜን በለና ዓው ኢልካ። ኣሜን በል ሎማዓንቲ። መዓልትኻ ኣኺሉ ሎማዓንቲ። ሰዓትካ ኣኺሉ ሎማዓንቲ። ሰዓትካ ኣኺሉ ሎማዓንቲ። ሓፍ በለለይ። ሓፍ በል። ያ፣ እግዚኣብሔር ከምዚ ኢልኒ። ኣምላኽ ምስክር ክነግረካ፣ ኣሜን። ስራሕ ጸሊእኻ ኣለኻ። ስራሕ ጸሊእኻ ኣለኻ። ስራሕ ኣይኮን፣ ወላ ምንባር ጸሊእኻ ኣለኻ። ኩሉ ነገር ተሓዋዊስካ ኣሎ፣ እንታይ ትገብር ጠፊእካ ኣሎ። እግዚኣብሔር ኢልኒ ሎማዓንቲ ኢልኒ ኣምላኽ ምስክረይ። ዳናካስ፣ ካልኣይ ግዜ ክንበየልካ እየ። ሎማዓንቲ ኢልኒ፣ ሎማዓንቲ። ኢድ ኣምላኽ ሓፍ ኣቢላ ትወፀካ እያ። ፃውዒት እናሃለወካ ከሎ ተሓቢእካ ኣለኻ። ፃውዒት እናሃለወካ፣ ኮሊንግ እናሃለወ ተሓቢእካ ኣለኻ። ትገብሮ ጠፊእካ ኣሎ። እግዚኣብሔር ከምዚ ኢልኒ፣ ሎማዓንቲ ኢልኒ፣ ኣነ ክፈድሕ እየ ኢልኒ። ትፈልጥ ኢኻ ምፍዳሕ ምሽ? ቅብኣትካ ክግለጽ እዩ። ጸጋኻ ክግለጽ እዩ። ሓይልኻ ክግለጽ እዩ። ፃውዒትካ ክግለጽ እዩ። ሎማዓንቲ በጌታ የሱስ ኮይኑልካ ኣሎ። ኢነው ሎማዓንቲ ናይ ቅብኣት መዓልቲ እዩ። ሎማዓንቲ ናይ ጸጋ መዓልቲ እዩ። ሎማዓንቲ ገለ ዳይሜንሽን ኣብ ህይወትካ ሎማዓንቲ ክኸውን እዩ። ኢና ማካ ሰካሽ፣ ዲናሞስ፣ ፕራካቲናሞስ፣ ኣላዲናሞስ፣ ኦክሮዲናሞስ፣ ኦሪፓፓባ ሰካሸካስ፣ ዲና ማሕትላዲያስ። ኣሜን። ኣሜን። እንታይ ድዩ እግዚኣብሔር ስሉ ዝንበየን ዘሎ? ክኸይድ ከኣ ደልየ። ኣሜን። ክንበየ ኢኻ፣ የሱስ ጎይታ እዩ። ክብርና ኣምላኽ ይኹን። የሱስ። ስለዚ ሳራ ተታሒዛ፣ ተኣሲራሲ ንዝሙት እናሓተትዋስ እግዚኣብሔር ግደፉ ሓቀይ ኢሎ? ግደፍ ኢሎ። እዚኣ ሰበይቲ እዚኣ ሰይቲ ነቢ ሓቀይ ኢልዋ? ድሓር፣ ዋዕ፣ ኣታ ነቢ ከለኻስ ከምዚ ጌርካ፣ ኖ፣ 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 ነቢ ጥራሕ ኣይኮነን። ነቢ ጥራሕ ኣይኮነን። ናይ ሕቶኻ፣ ናይ ሃገርካ መልሲ ከማን እሱ ክምልስ ኢሎ። ዋዕ ኢልዎ። ራእዩ ሕጂ እዚ፣ ራእዩ። ዋዕ ኢልዎ። ምጸለየለሲ ወልደን ሓቂ ምሽ? ወልደን ጥራሕ ኣይኮነን። ዘሎ በረኸት ናይቲ ዓዲሲ የሕሊፍ ሂብዎ እቲ ሰብኣይ። ኣታ ኣሜን ሎማዓንቲ። መንፈሳዊ ብራኸ ስጋዊ ምእዛዝ ዘምጽእ። ኣሜን። ድኽነት ሎማዓንቲ ካባኻ ኣውቅዖ ኣለኹ። ቅብኣትካ ብምውፅኡ ሎማዓንቲ ጉዳያት ክግዘእካ ክጅምር። ኣልዓዛር፣ ኣብርሃም ሲ ክትባረኽ ኢኻ። ማካሳኪያ፣ ኣታካታያ፣ ፕሮቶቪያስ። ኣምላኽ ምስክረ፣ ሎማዓንቲ ትለሚንካ ኢኻ ትወሃብ። ለሚንካ ዲኻስ ለሚንካ ኢኻ ሎማዓንቲ ትወሃብ። ኣምላኽ ምስክረ፣ ለሚንካ ትነብር ኢኻ ሎማዓንቲ፣ ለሚንካ ኢኻ ሎማዓንቲ ትነብር። ንእለካ እየ ሎማዓንቲ ቃል ኣምላኽ በዚ ክውድእ እየ። ሓደ ግዜ ኣብርሃም ሲ ከይዱ ተዋጊኡ ስዒሩ ሲ ምርኮ ሒዙ መፂኡ። ዝክሮ ዲኹም? ምርኮ ሒዙ መፂኡ። ደሓር እቲ ምርኮ መፂኡ ሰዶምን ጎሞራን እንኩም እዚ ምርኮኹም እዩ፣ እዚ ከዓኒ እግዚኣብሔር ዝሃበኒ ምርኮ እንኩም ኢሎም። እሞ ገለ ባውሰድ ገለ ኢሎሞ። ካበይ? ካብዚ ምርኮ ኢሎም። ኖ፣ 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 ኣይወስድን እየ። ካብዚ ምርኮ እንድሕር ደኣ ወሲደ ሲ ንሕና ባሪኽናዮ ክትብሉ ኢኹም። ኣንታ ኣሜን እንዶ ታስ። ኣንታ ኣሜን እንዶ። እንድሕር ደኣ ካብዚ ምርኮ ወሲደ ሲ ንሕና ባሪኽናዮ ክትብሉ ኢኹም። ናተይ ባርኾት ግን ካብ እግዚኣብሔር እዩ። ስለዚ ካባኹም ወላ ሓንቲ ኣይወስድን እየ። ካባኹም ወላ ሓንቲ ኣይደልን እየ። ኣንታ ሰብ ናትካ በረኸት ካብ ሰማይ ኣይኮነን እብለካ ኣለኹ። ሰብ ትጽበ ዘለኻ ሎማዓንቲ ናትካ በረኸት ካብ ሰማይ እዩ ዝመጽእ። ሰብ ባሪኹ ንሰብ ኣይፈልጥን እዩ እብለካ ኣለኹ። ኣንታ ዓዊካ እንዳ ኣሜን በለኒ። ኣቤት ሰብኣይ እዚ። ኣቤት ሰብኣይ እዚ። ኣቤት እዚ ኣብርሃም ዝበሃል ሰብኣይ። እንኳዕ ኣቦና ኾነ። እንኳዕ ኣቦና ኾነ። እንኳዕ እስከ በል ኣቦና ኾነ። ትፈልጡ ኣለኹም ዲኹም? እንካ በሎስ፣ እንካ መዓት ሃፍቲ ከይጸዓርካስ እንካ ዝውሰዶ ኣይወስዶን እየ። እዚ ተማሪኹ ዝመጸ ንዓኹም እዩ። ንዓይ ግን ምርኮይ ካብ ሰማይ እዩ ዝመጽእ። ኣንታ ዓዊካ ኣሜን በል ሎማዓንቲ። ዓዊካ እንዳ ኣሜን በል። እንታይ ኣለዎ ሎማዓንቲ ሰማይ ተኸፊቱ ጉዳይካ ሎማዓንቲ ተመለሰ። እንታይ ኣለዎ ሎማዓንቲ እግዚኣብሔር ሰማይ ከፊቱ ሲ ማይ ጋድ ማካሰከሽ ሪቫና ማካሰኮሽ ዲናማስ። ኣብ ዘፍጥረት ምዕራፍ 13 ጥቕሲ 1 ራእዮ። ዘገርም ነገር ኣሎ። ናካታካስ 13 ብምሉእ እንድሕር ተገርም ነገር እንታይ ይብል? ኣብርሃም ከኣ ብለካ ብወርቂ፣ ብብሩር፣ ብገንዘብ፣ ብመዓር፣ ብከብቲ፣ ብጠስሚ ኣዝዩ ሃብቲሙ ነበረ። ኣያ ሃብቲሙ ነበረ ጥራሕ ኣይኮነን። ስምዓኒ ሕጂ ብዚ ስምዓኒ፣ ነቢያታት ከም ትኸውን እታ ምድሪ ነበርዋሲ ካብ ምሒር ጥሪት ምብዛሓሲ ንዕኡን ሎጥን ክትጸሮም ኣይከኣለትን። ኣይ ፕሮፌሳይ ሎማዓንቲ ገዛኻ ሎማዓንቲ ብርሃን ትምላእ። ንድኻታት ዝወሃብ በረኸት፣ ንጽጉማት ዝወሃብ በረኸት፣ ንኣገልገልቲ ዝወሃብ በረኸት፣ ንገለ ዝወሃብ በረኸት ሎማዓንቲ ቤትካ ይምላእ በጌታ ስም። እታ ምድሪ ሲ ሎጥ እኮ ወላ ሓንቲ እኮ የብሉ፣ ሎጥ ሓንቲ ጥራሕ ገይሩ እንታይ ገይሩ? ካባኻ ኣይፍለይን እየ። ካባኻ ሲ እንታይ ገብርኒ? እንታይ ገብርኒ? ኣንታ ዓዊልካ፣ ኣንታ ዓዊልካ ሎማዓንቲ በጌታ ስም እቲ ንዓይ ዝባረኸ ኣምላኽ ኣዳው ሎማዓንቲ ኣብ ልዕሌኻ ትኹን። እቲ ንኣብርሃም ዝባረኸ ኣምላኽ ሎማዓንቲ ብህይወትካ ሎማዓንቲ ሕለፍ። ምኻል ኣይቦም ሲ ናይ ክልቲኦም ጓሶት ክባወሱ ጀሚሮም ካብ ምሒር በረኸት። ድሓር እንታይ ኢልዎ ኣብርሃም? ማይካስ ናይ ኣምላኽ ሰብ፣ ወይ ናይ ኣምላኽ ሰብ ምዃን ክጥዕም መዓት እዩ። ኣይትበኣስ፣ ኣይጨቃጨቕ፣ ንሰማይ ጥራሕ ኢኻ ጥምት። ኣሜን ዶ? ኣይበኣስ ክብል፣ ኣይጨቃጨቕ፣ ንሰማይ ኣይጥምት። ምስ ተባኣሱ ሲ እንታይ ኢልዎ? ናብ ድላይካ ጠምት እሞኒ ናብ ድላይካ ሕረ ኪድ ኢልዎ። ናበይ ይሕሸካ ኢልዎ? ተሊኻ ንሰሜን፣ ተሊኻ ንደቡብ፣ ተደሊኻ ንምዕራብ፣ ተደሊኻ ንምብራቕ፣ ናብ ዝሰብሐን ለምለመን ማይ ዘለዎ ርኢኻ ኪድ ኢልዎ። ንዑ ኸ በረኸተይ ካብ ላዕሊ እዩ። ኣንታ ዓዊጋ እንዳ ኣሜን በል። እንታይ ትብል ስኻ? ዝሰብሐ ንዓይ፣ ዝለምለመ ንዓይ፣ ዝጸበቐ ንዓይ። ኣብኡ ጸገም ኣሎ። ዝጸበቐ ካብ ኣምላኽ እዩ። ዝለምለመ ካብ ኣምላኽ እዩ። ዝሓሸ ንዓይ ካብ ኣምላኽ እዩ። ኣንታ ዓዊልካ ኣሜን በሎ ማለት። ኣብ ድላይካ ምረጽ ኢሎ። ደይቡ ጎቦ ርእዩ ሲ ልምልምትን ስብሕትን ትበሃል መሬት ከይዱ ናበይ ከይዱ ርኢና ኢና። ድሕሪ ኣብ ታሕቲ ሪኢኻ እግዚኣብሔር ካኒ ናብ ኣብርሃም መጸ። ስምዓኒ ኣብዚ እንታይ ገይሩ? ናብ ኣብርሃም መጸ። ስምዓኒ ኣለኻ ዲኻ? መዓስ ምስ ከደ? ሎጥ ምስ ከደ። ንሎጥ እንታይ ኢልዎ ኣብርሃም? መሬት ምረጽ ሓቂ ኢልዎ? እንታይ ኢልዎ? ምረጽ ሓቂ ኢልዎ? መን ከምኡ ኢልዎ? ኣብርሃምስ ንሎጥ ምረጽ ኢልዎ። እግዚኣብሔር መጺኡ ከዓኒ ተሊኻ ንሰሜን፣ ተሊኻ ንደቡብ፣ ተሊኻ ንምዕራብ ምረጽ። ኣንታ ዓብይ ቃል እሞ ኣንታ ዓብይ መለስ ወይሳይ፣ እ? ኢሎ ኣብርሃም ንሎጥ የምርጾ፣ እግዚኣብሔር ከኣ ንኣብርሃም የምርጾ። ያ፣ ያ፣ ያ። ሽዑ ኣብርሃም ንሰሜን ይኸይድ፣ ጎቦ እዩ፣ ኣብኡ ልምዓት ይኸውን። ኣብርሃም ምድረ በዳ ይመርጽ፣ ኣብኡ ኸይድ ፈርታይል ኤርያ ይኸውን። ማይ ኣብ ዘይብሉ እግዚኣብሔር ማይ ይህቦ። ገለ ኣብ ዘይ፣ ምክንያቱ እግዚኣብሔር ድሕር መሪጽካ ኣጻመ ዝበሃል ማይ ይመጽእ። ኣብቲ ሓንቲ የለን ዝተባህለ እግዚኣብሔር ዝመርጸሉ ሰብ ኣብኡ እዩ ተኣምራት ዝኸውን። ሎሚ እስከ በል፣ ምርጫይ ባዕለይ ኣይመርጾን እየ። ምርጫይ ካብ እግዚኣብሔር እዩ። ሓንቲ ዛሪበ ክውድእ እየ፣ ሕራይ? ሓንቲ ዛሪበ ክውድእ እየ። ዳና ሞጎስ። ምክንያቱ እግዚኣብሔር እንታይ ናይ መወዳእታ መልእኽተይ ኣሎ እንዲ ብዙሕ እንዲ ሂብኒ ግን ግዜ ከይድና ኣሎ መስለኒ። ዘሎ በረኸት ናይ ኣብርሃም ኢሳቅ መፅኡ ሓቀይ ወሪስዎ፣ ኢሳቅ ወሪስዎ፣ ኢሳቅ ወሪስዎ፣ ኢሳቅ ናብ ኢሳቅ ሓሊፉ። ኢሳቅ ከዓኒ ኣብ ህይወቱ ከዓኒ ገለ ናይ እግዚኣብሔር ኤክስፐሪንስ ክለምድ ስለ ዘለዎ ገለ ነገር ገብር ነይርዎ። ምክንያቱ እግዚኣብሔር ምስ ኢሳቅ እንድሕር ኣሎ ኮይኑ ኣምላኽ ኣብርሃም፣ ኣምላኽ ኢሳቅ፣ ኣምላኽ ያዕቆብ ተባሂሉ እንድሕር ክፅዋዕ ኮይኑ ኣብ ኢሳቅ ከዓኒ ኢድ ኣምላኽ ክትረአ ክትብል ኣለዋ። ኣንታ ኣይርዳእካን ደሎ ምሽ? ኣምላኸይ እስከ በል፣ ብሽመይ ክፅዋዕ እስከ በል። ንምንታይ እግዚኣብሔር ብሽም ኣብርሃም ፀዊዑ? ብእምነት ሓቀይ ምሽ? ብእምነት ሓቀይ? ብእምነት ደስመሮ። ኣብ ዕብራውያን ኪድ። ንምንታይ ኢሳቅ ኢሎ? ብእምነት ደስመሮ። ንምንታይ ያዕቆብ ተኢሉ? ብእምነት ስለ ዘስመሮ። ሎማዓንቲ ዝኣምን ሰብ ኣሎ? ኣምላኹ ተባሂሉ ክፅዋዕ እዩ እግዚኣብሔር። ኣምላኽ ምስክር ይብለካ ኣሎ። ኣባኻ ዝረአ ተኣምራሲ ንብዙሓት ሰባት ንምድሓን ክኸውን ይብለካ ኣለኹ። ኣባኻ ዝረአ ግብሪ ኣምላኽሲ ንብዙሓት ሰባት ንምስጋር ክኸውን እዩ። ኢሳ ካቶ ቶቶትያ ካታ ካታ ሪቫናሞስ። እንድሕር ደኣ ኢሳቅ ብኩሉ ነገር ተባሪኹሲ ኮፍ ኢሉ ክበልዕ ነይሩ። ግን ናይ እግዚኣብሔር ነገር ኤክሰርሳይዝ ክገብሮ ክኽእል ኣሎ። ኣንታ ኣሜን ዶ ሎማዓንቲ? በጌታ ስም ኣሜን ሎማዓንቲ። ኣነ እስከ በል ተስየ ክኸይድ እየ። ኤክሰርሳይዝ ክገብሮ እየ እስከ በል። ናይ እግዚኣብሔር ነገር እስከ በል። ክጥዕሞ ክጅምር እየ እስከ በል። ኢሳቅ ሽዑ ናበይ ከይድ ምስልካ? ናብ መባእሱ እዩ ዝኸይድ። ናብ መባእሱ ከይዱ ይኹዕት። ትፈልጥ ኢኻ ናብ መባእሱ። ምክንያቱ እግዚኣብሔር ሲ ምሳይ ኣሎ ድዩ የለን። ድሕር ደኣ ምሳይ ኣሎ ኮይኑስ ረሓቦት ዝበሃል ነገር ክኸውን ክኽእል ኣሎ። ኣንታ ዓዊጋ እንዳ ኣሜን በሎ መዓልቲ። እንታይ ኣሎ በሎ መዓልቲ ረሓቦት ኢኻ ወፃ ኣሎ መዓልቲ። ምክንያቱ እግዚኣብሔር ሲ ድሕር ደኣ ንኣብርሃም ብኩሉ ከኣልነቱ ድሕር ደኣ ተገሊጡ ንዓይ ከዓኒ ብረሓቦት ክግለጸለይ ክኽእል ኣሎ። ይኹዕት ይድፈነሉ፣ ይኹዕት ይድፈነሉ፣ ይኹዕት ይድፈነሉ። ኩዒቱ መወዳእታ እግዚኣብሔር ኣምላኽ ኣርሒብለይ እምበር። ኣንታ ኣሜን በሎ መዓልቲ ዓዊካ። እግዚኣብሔር ኣምላኽ ኣርሒብለይ እሞ ኣብ ሎማዓንቲ ጸላእተይ ኣይደፍኑለይ እዮም፣ ጸላእተይ ኣይደፍኑለይ እዮም፣ ጸላእተይ ኣይከራኸሩን እዮም፣ ጸላእተይ ኣንጻረይ ኣይለዓሉን እዮም። ኣታ ኣሜን። ሎማዓንቲ እንታይ ኮይኑልክ ሎማዓንቲ? ጸላእትኽ ሎማዓንቲ ክግዝኡኽ እዮም። ኣምላኽ ምስክረይ ጸላእትኽ ሎማዓንቲ ክግዝኡኽ እዮም። ኣውፅአ ኣለኹ ሎማዓንቲ ኢሉ እግዚኣብሔር። ኣታ ሰብ ኣሎ እዚ ጉባኤ ሎማዓንቲ። እግዚኣብሔር ንበረኸትሲ ብኩሉ ነገር ኤክሰርሳይዝ፣ ብኩሉ ነገር ዳይሜንሽን ዘርእየካ። ከመይ ኢልካ ትባረኽሲ ብኩሉ ዳይሜንሽን። ኢሳቅ ተባሪኹ እዩ። ናይ ኣቦኡ ማእለያ ዘይብሉ ሃብቲ፣ ምክንያቱ ሓደ ወዱ፣ ሓደ ወዱ ዘለዎ ኩሉ ሃብቲ ንዑ ይውርስዎ። ግን ኤክሰርሳይዝ ዝገብር ነይሩ። ረሓቦት ዝበሃል ነገር ሲ ክጥዕሞ ኣለዎ። መሊእልካ ኣሎ። ገለ ዳይሜንሽን ጥዑም ነገር ኣሎ። ገለ ጽቡቕ ነገር ኣሎ። ሎማዓንቲ ናብኡ ተለቐቕ። ሎማዓንቲ ናብኡ ሂድ። ሎማዓንቲ ገለ ዝሓየሽ ነገር ኣሎ። ሎማዓንቲ ናብኡ ሂድ። ሎማዓንቲ ተነቢኻ ካብኡ ዝዓቢ ውህበት ኣሎ። ፈዊስካ ካብኡ ዝዓቢ ውህበት ኣሎ። ሎማዓንቲ ናብኡ ምልቃቕ ኩነልካ ሎማዓንቲ። ኣንታ ዓዊካ ሎማዓንቲ ኣሜን በል ሎማዓንቲ። እግዚኣብሔር ደጊሙ ኸሪም ዘለሲ ማካስታከ በዚኣ ክውድእ ሕጂ። እግዚኣብሔር መሊሱ ኸሪም ዘለሲ ናይ ኢሳቅ ሃፍቲ መን ወሲድዎ? ናይ ኢሳቅ ሃፍትስ ናብ መን ከይዱ? ተጋጊኻ ኣለኻ። ናይ ኢሳቅ ሃፍትስ መን ወሲድዎ? ኣንታ ዓዊካ ነዛ ያዕቆብ ኣይወሰዶን። ተጋጊኹም ኣለኹም። መን? ያዕቆብ ኣይወሰዶን። ያዕቆብ ሃዲሙ ከይዱ ሃፍቲ ገዛ። ኤሳው ይወስድዎ። ኤሳው፣ ምክንያቱ ያዕቆብ እሞ ሃዲሙ ከይዱ እዩ። እንታይ ኢሉ? እግዚኣብሔር ኣብ ምድረ በዳ ከብዝሐኒ ኢሉ እዩ ከይዱ። ኣንታ ዓዊካ እንዳ ኣሜን በሎ መዓልቲ። እንታይ ኢሉ ያዕቆብ? ኣብ ምድረ በዳ ኣምላኽ ከብዝሐኒ ካብ ናይ ኣቦይ ሃፍቲ ሎማዓንቲ ኣይምቀልን እየ። ብኹርነት ጥራሕ ኢሉ ወሲዱ ከይዱ። ኣንታ ዓዊካ እንዳ ኣሜን በል። መንፈሳዊ ብኹርነት ኣባኻ ተሎ ሎማዓንቲ ኣብ ምድረ በዳ ኢኻ ሎማዓንቲ ትባረኽ ይብለካ ኣሎ። ካብ ማንም ናይ ሃፍቲ ተማቓሊ ትኸውን ኢኻ ሎማዓንቲ ዳይሬክትሊ ካብ ኣምላኽ እዩ ሃፍትኻ ድመጽእ። ኣንታ ዓዊካ ሎማዓንቲ ኣሜን በለኒ። ኣብዚ ጉባኤ ሰብ ሎማዓንቲ ኣሜን ሎማዓንቲ። ኣብ ምድረ በዳ ኣብ ጻማ ኣብ ሓንቲ ዘይብሉ እግዚኣብሔር ሎማዓንቲ። You know፣ ያዕቆብ ናይ ኣቦኡ በረኸት ኣይካፈልን። ምክንያቱ ያዕቆብ እንታይ መታለሊ እዩ፣ ኣታሊሊ እዩ ድህብ ሰብ። ሄይ፣ ስፒሪቹዋል ፕሪንሲፕል ይፈልጥ እዩ። ንእግዚኣብሔር ፈልጦ እዩ። ስለዚ እንታይ ኢሎ? ና፣ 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 ኣነ ናይ ኢሳቅ ሃፍቲ ንዑ ሃቦ። ካብ ኤሳው ግን እንታይ ትወስድ? ብኹርነት እየ ዝወስድ። ኣንታ ኣሜን። ኣነ እስከ በል፣ ርእሲ እምበር ጭራ ኣይኮንኩን። ኣለቃሒ እምበር ተለቃሒ ኣይኮንኩን። ወሃቢ እምበር ተዋሃቢ ኣይኮንኩን። ሎሚ ኣሚንካ እንድሕር ከምኡ ኢልካ በኢየሱስ ስም ሎማዓንቲ ኮነልካ። ሎማዓንቲ ይኾነልካ እብለካ ኣለኹ። ከም ናይ ኣምላኽ ሰብ ሎማዓንቲ ይኾነልካ። ከም ናይ እግዚኣብሔር ሰብ ሎማዓንቲ ይኾነልካ። ኣርባዕተ ሰባት ብዕዳ ዝጭነቑ ዘለዎም ሰባት ናይ እግዚኣብሔር ሎማዓንቲ። ናይ እግዚኣብሔር መንፈስ ኣብዚ ጉባኤ እዩ ዘሎ። ሕራይ ኣርባዕተ ሰባት ብዕዳ ዝጭነቑ ዘለዉ። እግዚኣብሔር ሎማዓንቲ ንፋስ ሰሜን ክእዘዝ የድሊ። ብደይ ጸበኹሞ፣ ብደይ ጸበኹሞ ምፋል ክኸውን እዩ። ኣሜን። ሓሙሽተ ሰባት ከዓኒ ብገዛ ዝጭነቑ ዘለኹም ሰባት ርኤ። ናይ ገዛ ጭንቀት ገይርልኩም ዘሎ ዓቕልኹም ጸበልኩም። ኣምላኽ ምስክረይ ድሓይሽ ነገር ሎማዓንቲ እግዚኣብሔር ኣሎ። ኣንታ ዓዊካ ኣሜን በለኒ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ያዕቆብ እንታይ ገብር? ብኹርነት ትወስድ። በቃ እታ ትርድኦ ስፒሪቹዋሊቲ ኣውቶሪቲ ፈልጡ ዲኹም? ስፒሪቹዋል ምሄረ ቀዳይ ምሽ ስፒሪቹዋሊቲ ኣውቶሪቲ ይወስድ። ንሕና ብኹርነት ሒዝካ እግዚኣብሔር ምስ ብኹሪ እዩ ጉዳዩ። ኣንታ ዓውን ደልካ ኣሜን በለኒ። እግዚኣብሔር ምስ ብኹሪ እዩ ጉዳዩ። ስለዚ ምሄረ ቀዳይ ምሽ ምስ ብኹሪ እዩ ጉዳዩ እግዚኣብሔር። ስለዚ እንታይ ገይሩ ያዕቆብ? ኖ፣ ኖ፣ ኖ። ወርቂ፣ ብሩር፣ ሃፍቲ ናይ ኤሳው ንመን ይኹን? ናይ ኤሳው። ናይ ኤሳው ብኹርነት ግን ብዓደስ ናበይ ይምጻእ? ኣያ ታካታስ። ኣንታ ኣሜን ዶ? ክትበዝሕ ተኾንካሲ ብኹርነት ክርደካ ክእል ኣሎ። ኣነ እስከ በል፣ በኹሪ እስከ በል፣ ብኹርነት እስከ በል፣ ተረዲእኒ ኣሎ። ኣምላኽ ምስክረይ፣ ሎማዓንቲ ብኣፍካ ተኣሚንካ ኣለኻ ናይ ብኹርነት ምላሽ። ብኹርነት ስደት የምጽእ እዩ። ስደት የምጽእ እዩ። ደድሕሪኻ ግን 100 ዓመት ዝመጽእ። ከምኡ እዩ ሓቀል ጎይታ? መጀመርታ መንግስቲ ኣምላኽን ጽድቁን ሽዑ ኸ መከራ ድዩ ሓቀይ? ድሕሪ ኸ? ሎማዓንቲ ናይ ያዕቆብ መንፈስ እዩ፣ ናይ ያዕቆብ ስፕሪት እዩ። የሱስ ጎይታ እዩ። ያዕቆብ ከይዱ ኣብ ቤቴል ምስ እግዚኣብሔር ክበኣስ ሓድር። ዛካሳካ። መን ሓሽብካ ኢሎስ? ያዕቆብ። ኣይ ያዕቆብ መተላለሊ። ያዕቆብ ማለት እኮ መተላለሊ ማለት እዩ። እንታይ ኢሎ ለኤሳው ኣንተ ኢሉ? ኣይ ሽሙ ጉዳይ ሲ ያዕቆብ ማለት ያዕቆብ እንዲ ኢሎ። ያዕቆብ ማለት ካኒ መታለሊ ማለት ኤሳው እኮ ኢሎ ነቡ። ዝክሮ ዲኹም? ዝክሮ ዲኹም? ኣይ ሽሙ ሲ ያዕቆብ እንዲ ኢሎ። ያዕቆብ ማለት ካኒ መታለሊ ኢሎ። ሽዑ እግዚኣብሔር ረኺብዎ። መጀመርታ ክልወጥ ዘለዎ ሽምካ ኢሎ። ሽምካስ ክልወጥ ኣለዎ። መታለሊ ዝበሃል ሲ ክልወጥ ክኽእል ኣለዎ። እንታይ ክኾን ኣለዎ? ሓያል ህዝቢ፣ ብርቱዕ ህዝቢ። ኣታ ኣሜን ዶ ሎማዓንቲ? ወላ ደኺምካ ከለኻ ሎማዓንቲ ኣሜን ክትብለኒ ኢኻ። ንስኻ ብርቱዕ ህዝቢ ኢኻ። ንስኻ ሰዓሪ ህዝቢ ኢኻ። መን ሽምካ ኢሎ? ያዕቆብ። ያዕቆብ ማለት እኮ መታለሊ ሰራቒ ማለት እዩ። ሽምካ ሎማዓንቲ ቀይር። መን? እስራኤል። እስራኤል። እስራኤል እስከ በል። ዓው ኢልካ። ዓው ኢልካ። ዓው ኢልካ። ሽምካ ሲ እስራኤል ኢሎ። እስራኤል እንታይ ማለት እስራኤል? እስራኤል ዓቢ ህዝቢ ማለት እዩ። ብርቱዕ ህዝቢ ማለት እዩ። ሰዓሪ ህዝቢ ማለት እዩ። መጀመርታ በረኸት ቅድሚ እኽሊ ማይን፣ ሽም ይቕየር። ኣሜን። ኣሜን። እንታይ ልወጥ? እንታይ ልወጥ? ሽም ልወጥ። ሎማዓንቲ በጌታ በየሱስ ሽምካ ሎማዓንቲ ልወጥ። ቅድሚ ሽምካ ምጽዋዕ ቅባትካ ክጽዋዕ ሎማዓንቲ ጽልይ ኣለኹ። ቅድሚ ሽምኪ ምጽዋዕ እቲ እግዚኣብሔር ዝሃበኪ ውህበት ቅድሚ ክጽዋዕ ሎማዓንቲ ጸለኹ። በቲ እግዚኣብሔር ዘቐመጦ ኦፊስ ሎማዓንቲ ብኡ ክጽዋዕ ሎማዓንቲ ባረኩኻ። የሱስ ጎይታ እዩ። ናበይ ኸይድ ሽዑ? ናብ ቤት ላባን ኸይድ። ናብ ወኩ እዩ ዝኸይድ። ትኽ ኢሉ። ኣሜን ዶ? ምክንያቱ ኣይ፣ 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 ኣይ። ኣብርሃም እንታይ ኢሉ ምስልኩም? ስምዓኒ፣ ስፒሪቹዋል ገለ ክንረካ ኢሎም መዓልቲ ኣሜን። ኣብርሃም እንታይ ኢሉ ምስልኩም? ካብዚ ህዝቢ እዚ እንታይ ተምጽእ? ሰበይቲ ከይተምጸሉ። ንመን? ንኣልኣዛር ከም ሓቂ ካበይ ደኣ ኢልዎ? ካብ ቤት መን? ካብ ቤት ኣቦይ። ካብ ቤት ኣቦይ ከ ኣምጽእ ኢልዎ። ሓቂ? መን መጽያ? ርብቃ ሓቂ? ርብቃ ጓል መን እያ? ላባን እንታይ እዩ? ሓዋ እዩ ሓቂ ምሽ? ላባንስ ሓዋ እዩ። በረኸት ኣበይ እዩ ዘሎ? ኣብ ዳኩ እዩ ዘሎ። ሕጂ ናበይ ከይድ ኣሎ? ናብ ኩኡ ከይድ ኣሎ። ኣሜን በለና ዓው ኢልካ። ምክንያቱ መንፈሳዊ ምግላጽ ኣዝዩ ዝርድኦ ናይ ኣምላኽ ሰብ ያዕቆብ። የሱስ ጎይታ እዩ። ትፈልጡ ዲኹም? ምስ ከደሲ ጓሳ ኮይኑ ተቆጺሩ ንፈልጦ እያ እንታይ ምሽ? እግዚኣብሔር ግን ማንታ፣ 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 ማንታ። እግዚኣብሔር ግን ማንታ፣ ማንታ። ኣንታ ናይ ማንታ ዘበነይ ዝብል ሰብ ሎማዓንቲ። ናይ ምብዛሕ ዘበነይ ዝብል ሎማዓንቲ። መከራይ ሓሊፉ ዝብል ሰብ ሎማዓንቲ። ሽግረይ ኣብቂዑ ዝብል ሰብ ሎማዓንቲ። ያዕቆብ እኮ ኖርማል ግዜ ብሓንቲ ግዜ ዝበጽሖ ኣይመሰለካ። መዓት መከራ ሓሊፉ ያው በጺሑ። መከርኡ ግን ኣብኡ ምስ ኣተወ እግዚኣብሔር ገለ ነገርስ ማንታ፣ ገለ ነገርስ ማንታ፣ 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 ማንታ። ሽዑ እንታይ ኢሉ ሽዑ ላባን? ምእንቲ ያዕቆብ ክብልሲ እግዚኣብሔር ቤት ላባን ባረኸ። ኣንታ ዓው ኢልካ ኣሜን በል ሎማዓንቲ። ምእንቲ ያዕቆብ ክብልሲ እግዚኣብሔር ንቤት ላባን ኣብዝሓ። ዘይነበረ እንስሳ፣ ዘይነበረ ጥሪት፣ ዘይነበረ መዓር፣ ዘይነበረ ጠስሚ፣ ኣዝዩ እግዚኣብሔር ንቤት ላባን እንታይ ገይርዋ? ባሪኽዋ። ንመን ክብል? ንያዕቆብ ክብል። ንዓይ ክብል እስከ በል። ምድሪ ሎማዓንቲ እግዚኣብሔር ክባርኻ እዩ። ንዓይ ክብል በል። እግዚኣብሔር በል። ዓሌተይ ክባርኽ እዩ። ንዓይ ክብል በል። እግዚኣብሔር በል። ንማሕበረይ ክባርኻ እዩ። ኣምላኽ ምስክረይ፣ ልዕሊ 25 ሰባት ሎማዓንቲ ካብዚ ጉባኤ እዚ ናይ ያዕቆብ መንፈስ ሎማዓንቲ ክራኸቡና። ኣብ መከራ ዘለኻ፣ ኣብ ጭንቀት ዘለኻ፣ ኣብ ጸበባ ዘለኻ፣ ነገራት ጸቢብካ፣ ዓቕልኻ ጸቢብካ፣ ትንፋስካ ዝሓጸረካ ሰብ ሎማዓንቲ ንዓኻ ብስራት ኣለኒ። ናይ ያዕቆብ መንፈስ ሎማዓንቲ ኣብ ልዕሌኻ ሎማዓንቲ ክመጽእ። ያዕቆብ ዓቕሉ እናጸበቦ ከሎ እግዚኣብሔር ሓፍ ኣቢልዎ። ዓቕሉ እናጸበቦ ከሎ ማካታ ካሻካስ ዲና ማካቦስ ዲናስ ክውድእ ምሽ ሓንቲ ዘረባ ዘረቢ ክውድእካ እያ። ዳናሞስ ኣብ 31 ዘፍጥረት እንድሕር ከይድካ ታሪኽ እንድሕር ኣንቢብካ ያዕቆብ ክምለስ ከሎ እንታይ ኢሉ? ሩባ ክሳገር ከሎ፣ ብዚኣ ክውድእ እየ፣ ሩባ ክሳገር ከሎ ንእግዚኣብሔር እንታይ ኢሉ ምስልኩም? እግዚኣብሔር ኣምላኽ ጌታ ሰራዊት ኢሉ፣ እዛ ሩባ እዚኣ ክሳገራ ከለኹ ሲ ኣነን ምርኩሰይ ኢና ሳጊርና ኢሉ። ኣሜን ዶ? ኣንታ ዓዊልካ እንዳ ኣሜን በል። ምርኩስ ሒዝካ ዘለኻ ሎማዓንቲ ሻሕ ክትከውን ኢኻ። ኣሜን። ደቅኻ ምርኩስካ ክኾኑ እዮም። በረኸትካ ምርኩስካ ክኸውን እዩ። ኣሜን። ኣነ ኢሉ ነዚኣ ሩባ እዚኣ ክሳገር ከለኹ ሲ ኣነን ምርኩሰይ ኢና ሳጊርና ኢሉ። ሕጂ ግን ክምለስ ከለኹ ሲ ኣላፍ ጌርካኒ ኢሉ። ጭፍራ ጌርካኒ። ኣብዚሕካኒ። ብምንታይ እዩ? ብፋይናንስ ጥራሕ ኣይኮነን፣ ብጥሪት ጥራሕ ኣይኮነን። ኣብ ይስሐቅ ደይነበረ፣ ኣብ ኣብርሃም ደይነበረ 12 ወለዶ፣ 12 ወለዶ ሒዙ መፅዩ። ምክንያቱ ዝተባህለ ቃል ክፍፀም ተኮይኑ፣ ብያዕቆብ ክፍፀም እንድሕር ኮይኑ፣ ያዕቆብ ክምለስ ከሎ ካብ ምርኮ 12 ጭፍራ ሒዙ ዝመፅእ። ኣንታ ሎማዓንቲ ኣሜን በል። ሎማዓንቲ ኣብ ስደትካ መፂኻ ጥራሕ ኢልካ ዘለኻ ሎማዓንቲ ጥራሕ ኣይትምለስን ኢኻ። ኣምላኽ ምስክረይ፣ እግዚኣብሔር ናብ ዓድኻ ክመልሰካ ከሎ ጭፍራ ኮንካ ኢኻ ትምለስ። ኣእላፍ በረኸት ሒዝካ ኢኻ ትምለስ። ኣይሰርሑን፣ ወላ ሓንቲ የብለይን ትብል ሰብ ሎማዓንቲ መዓልትኻ እግዚኣብሔር ናይ ያዕቆብ መንፈስ ሎማዓንቲ ኣብ ልዕሊኻ እግዚኣብሔር ኣምፂዎ ኣሎ። ናይ ያዕቆብ መንፈስ ሎማዓንቲ ኣብ ልዕሊኻ ኣምፂዎ ኣሎ። ኣነ ዝብል ሰብ ሎማዓንቲ ኣሜን ክብል እዩ። ኣነ እስከ በል፣ ኣነ በል፣ ከም መፀኽዎ ኣይምለስን እየ። ክምለስ ከለኹ ጭፍራ ኮይነ እየ ዝምለስ። ጭፍራ ኮይነ እየ ዝምለስ። ሎማዓንቲ ኣምላኽ ምስክረይ ይንበየልካ ኣለኹ። ኣሜን። ኣብ ጅባኻ ወላ ሓንቲ የብልካን፣ ኣብ ቤትካ ወላ ሓንቲ የብልካን፣ ዝረአ ነገር የለን። ክትምለስ ኢኻ፣ ግን እግዚኣብሔር ሎማዓንቲ ዝጅምሮ ነገር ኣሎ። ሎሚ እግዚኣብሔር ዝጅምሮ ነገር ኣሎ። ነገርመኩም ኣቋራጭ በረኸት ኣምላኽ ክፈልጥ መዓልቲ ማንታ፣ ማንታ፣ ማንታ እንድሕር ገይሩ ኣምላኽ ባርኮ ሎማዓንቲ። ኣብ ቤትካ ሎማዓንቲ ናይ ማንታ፣ ማንታ መንፈስ ሎማዓንቲ ኣትዩ። ናይ ማንታ፣ ማንታ ስፒሪት ሎማዓንቲ ኣብ ቤትካ ኣትዩ። ናይ ማንታ፣ ማንታ ሓይሊ ሎማዓንቲ ኣብ ቤትካ ኣትዩ። ናይ ማንታ፣ ማንታ ነገር ሎማዓንቲ እግዚኣብሔር ኣብ ቤትካ ሎማዓንቲ። ጂሰስ ማይካስ። ክዛረብ ወላ ክውድእ። ክዛረብ ወላ ክውድእ። ተዛረብ። የሱስ ጎይታ እዩ። ኣብ ህይወትካ ዝኸውን ነገር ንጎይታ ዘርኢ እንደሎ ማካታ ካያካስ። ወላ ብኡ ወዲና ዘሚርና ወዲና ክንከይድ ኢና። ኣሜን። ክዝምር ኢኻ ናይ ኣምላኽ ሰብ። ተዳለዉ ኢኻ ሎማዓንቲ። ኣሜን። ከነምልኽ ኢና፣ ክብሪ ንኣምላኽ ይኹን። ዝኸይድ ክኸይድ፣ ነምልኽ ከምልኽ። ኣሜን። ምክንያቱ መንፈስ ዓወት ተመፂኡ በቃ ዘሚርካ ኢኻ ንኣምላኽ ተኸበርካ። ኣሜን። ምክንያቱ ሎማዓንቲ ናይ ዓወት መዓልቲ እዩ። ነገርካ መጀመርታ ትንቢታዊ መልእኽቲ እዩ ሎማዓንቲ ኢለካ እየ። ናይ ትንቢት መልእኽቲ። ኣሜን። ጂሰስ ሳካሽ። ኣያያያ። ኦያያያያያ። ኦያያያያያያ። ሞኮቲካ ታካሻካታ። ኣያ ናሞስ። ኢናስ። እንታይ ኢሉ እግዚኣብሔር? ናይ ኤልያስ መንፈስ ሎማዓንቲ ተለቂቑ። ኣሜን። ናይ ኤልያስ መንፈስ ሎማዓንቲ ዝዋዝ። ናይ ኤልያስ መንፈስ ሎማዓንቲ ዝብል። ኤልያስ እንታይ ይብል ክነግረካ? ኣሜን። ኤልያስ እንታይ ይብል? ኣብ ቀዳማይ ነገስት 17። ኣብኡ ተኸው ኢኻ። ኣሜን። ጥሜት መሊኡ ኣብ ዓዲ ሙሉእ። ዘይሓዘነ መብላ በዚ ክውድእ እየ እምበር መዓት ንእግዚኣብሔር ብሎ ቃል በዚ ክውድእ እየ። ጥሜት መሊኡ እንዳሃለ ከሎ፣ ዝብላዕ እንደየለ ከሎ፣ ኤልያስ እንታይ ኢሎ? ኪድ ኢሎ። ናበይ? ናበይ ዓዲ ኢሎ? ናበይ ኪድ ኢሎ? ናበይ? እታ ዓዲ እንታይ ትበሃል? ናይ ሲዶናስ? ሰራብታ ናይ ሲዶና። ኪድ ኢሎ ሓቀይ? ኣብኡ ከዓኒ መበለት ኣላ። ነታ መበለት ከኣ ኣብልዐኒ በላ ኢልዎ። ኣብ መበለት ብልዕ ኣሎ ድዩ? መበለት ማለት ሰብኣይ የብላ፣ ኣላይ የብላ፣ ገለ የብላ። ደሃብታም ኣይበሉን። ደሃብታም ክስ ኣይበሉን። ኣለኻ ዲኻ ምሳይ? ኣንታ ሰብ ናይ ፍትሒ ፍትሒ ካባኻ እዩ ክወፅእ ሎማዓንቲ። ኣነ እስከ በል ኣብዚ ምድሪ እዚ ናይ ፍትሒ ፍትሒ እየ። እግዚኣብሔር ናይ ፍትሒ ፍትሒ ገይርካ ኣሎ። ኣሜን። ኣነ እስከ በል ናይ ፍትሒ ፍትሒ እየ። ናይ ፍትሒ ፍትሒ እየ። ናይ ፍትሕስ ፍትሒ እየ። ናይ ፍትሓስ ፍትሒ እየ። ኪድ። ዋይ፣ ኣነ ዝገርመኒ እኮ ናይ እግዚኣብሔር ሲ ዳይሬክሽን ከይተርፍ ዝሕብረካ። ኪድ፣ በቃ ኣብኡ ኪድካ ብላዕ፣ ኣብኡ ቃስ፣ ኣብኡ ተቐመጥ፣ ኣብኡ ንበር፣ ኣብኡ ገለስ ዳይሬክሽን ከይተርፍ ዝሕብረካ። ንምንታይ ኮለል ትብል? ንምንታይ ኮለል ትብል ኣለኻ? ንምንታይ ጭነቕ ኣለኻ? ኣምላኽ ሕተቶ፣ ኣምላኽ ክሕብረካ እያ ቤት ንብረ። ሓደ ሓደ ግዜ ኣሜሪካ ደመንበሪኻ ክኸውን ይኽእል እዩ። ካናዳ ደይቦታኻ ክኸውን ይኽእል እዩ። ሶማል መቃድሾ ኣብ ዝጉደሎ ቦታ ኣምላኽ ከቕምጠካ ይኽእል እዩ። ኣብኡ 10 ፖላስቶ ክትውንን ትኽእል። እዋ፣ ናይ እግዚኣብሔር ሲ እንታይ ደልያ ኣለኻ? ናይ ኣምላኽ ሲ እንታይ ደልያ ኣለኻ በሎ። መዓት ሃብታማት፣ መዓት ጽጉባት ከለውስ ከይድካስ ናብታ መበለት ኪድ ኣሎ። ዋ፣ ናብታ መበለት ከይዱ ጥሜት 3 ዓመትን ገለ መለን ጥሜት እናሃለወ ከሎ ናብ ሓንቲ መበለት ከይዱስ እንታይ ኢልዋ? ዝብላዕ ሃብና እንደገና። መቸም እታ ሰበይቲ ሓሲባ ትኸውን እያ፣ ግን ናይ ኣምላኽ ሰብ እያ። ኣብዚ ቃል ኣምላኽ ኮይና ናይ ኣምላኽ ሰብ እያ። እንታይ ኢልካ ኢላቶ? ዝብላዕ ሃብ። ናባይ? ካብ መበለት፣ ካብ ድኻ፣ ካብ ሽግርቲ። ኣያያያያ። ገንዘበይ እስከ በል። ንብረተይ ንኣምላኽ ጥራሕ ዘኽብር ይኹን። ከምኡ ሓቂ ንብረትኩምን ገንዘብኩምን ንኣምላኽ ጥራሕ ዘኽብር ይኹን እምበር ገለ ዝብል ቃል ኣሎ መዓንቲ ይበክለልካ። ዝብላዕ ግደ ኣታ ናይ ኣምላኽ ሰብ ኢላቶ። ምክንያቱ ፍሉጥ እዩ ነቢ ምዃኑ። ጨሓም እዩ፣ ባርኖስ ኣሎ፣ ገለ ኣሎ፣ ገለ ነጎዳ ዘምፅእ፣ ሓዊ ዘምፅእ፣ እሳት። ያስ ዝረአ ነገር። ሎማዓንቲ በጌታ ስም ገጽካ ሎማዓንቲ ለውጥኮ። እቶም ንኣምላኽ ጥምቱ ገጾም የንጸባርቕ፣ ኮቶ ድማ ይሓፍሩ እዮም ጻፊ። ሎማዓንቲ ኣብ ዝኸድካዮ ገጽካ ሻይን ይግበር ሎማዓንቲ። ኣብ ዝኣተኻዮ ሎማዓንቲ ቅድሚ ምዝራብካ ገጽካ ሻይን ይግበር። ኢሳካቶስ። ኣሎ ድዩ? ኣሎ ድዩ? ኣለኻ እስከ በሉ። ኣለኻ። የሱስ ጎይታ እዩ። ኣሎ እሱ። ኣሎ። ዝብላዕ እስከ ኣምፅእ ኢልዋ። ኣለኪ ድዩ ገለ ይኮነን እኮ፣ ኣለኪ ድዩ ገለ ይበላን። ዝብላዕ ኣምፅእ። ዋ፣ ህያው ኣምላካ። እንታይ ትብሎ? ህያው ኣምላክ ኣይትብሎን፣ ኣምላካ። How do you know? ከመይ ጌርካ ፈሊጣቶ? በዓል ባርኖስ እዩ። ባርኖስ ገለ ገለ ምጻእ፣ ነቢ ምዃና ዝተረዲእዋ እዩ። ያ ፕሮፌት። ኣብዛ ኣተኻዮ ሎማዓንቲ ለውጢ ክኸውን እዩ። ኣብዛ ኣተኻዮ ሎማዓንቲ ደገ ኣምላክ ክኸፍት። ኣብዛ ኣተኻዮ እግዚኣብሔር ተኣምራት ክገብር እዩ። ኣታ ሰብ ተኣምራት ባህላ ክኸውን እዩ። እግዚኣብሔር ከም ዘሎ ሎማዓንቲ እግርኻ ናብ ሕክምና ኣይጎይን እዩ ካብ ሕጂ። ናብ ናይ እግዚኣብሔር ህላውነት ሎማዓንቲ ክጎይ። ኣእጋርካ ናብ ተፈጥሮ ነገር ኣይጎይን ሎማዓንቲ። ናብ ሱፐርናቹራል ናይ እግዚኣብሔር ሓይሊ። ኢሳ ታካታስ። ኣንታ ገለ መንፈስ ኣሎ እዚ ጉባኤ ሎማዓንቲ። መንፈስ ኣሎ ናይ እግዚኣብሔር ሓይሊ ኣሎ። ኣሜን። ዝብላዕ እስከ ኣምፅእ ኢልዋ። እንታይ ኢላቶ ኣንብቦ ኣምሓራ? ህያው ኣምላካ ዝብላዕ የብለይን፣ ዕንጨይቲ ክልተ ኣረ፣ ሕሩጭ ቁሩብ፣ ዘይቲ ቁሩብ ኣሎ፣ ቆምጢዕና በሊዕና ኣነ ወደይ ክንመውት ኢና። እንታይ ኢልኪ? ክንመውት ኢና። እንታይ ኢልኪ? ክንመውት ኢና። ኣምላኽ ምስክር፣ ሎማዓንቲ ንሕማቕ ግዜ ኢልካ ዘቐመጥካዮ ገንዘብ ሎማዓንቲ ከውፅኦ ኢኻ። ንሕማቕ ግዜ ከይመውት፣ ጥሜት ከይመፅእ፣ ድርቂ ከይመፅእ፣ ንወደይ መዕበይ ክኾነ፣ ንጓለይ መዕበይ። ና፣ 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 ና። ኣምላኽ እዩ ዘንብረካ። መንበሪ እስከ በል። እግዚኣብሔር እስከ በል። መዕቆቢ እስከ በል። እግዚኣብሔር እስከ በል። ኣነ ንወደይን ዘንብሪና ክንመውት ኢና በቃ። ናይ ኣምላኽ ሰብ፣ ኣምላክ ህያው እዩ። ጥራሕ ኣቆምጢዕኺ ዝበልኩ ክግበሪ። ኣነ መፅየ ዘለኹ ንኸይትመውቲ ኢኺ መፅየ ዘለኹ። ኣነ መፅየ ዘለኹ ንኸይትመውቲ፣ ህይወትኪ ምእንታን ክቕፅል እየ መፅየ። ኣምፅዮ እንታይ? ቅጫ ነጊርዋ እዩ፣ ቆምጢዕዮ። ዘይቲ ግበርዮ፣ ተማይ ከዓ ጌርኪ ገለ መለ፣ መጀመርታ ንዓይ። እ? ንመን? ከይትበልዒ፣ መጀመርታ ንዓይ። እታ ስሱዕ ምልኩም፣ እታ ስሱዕ። እቲ ስፕሪት፣ the God of spirit። ከመይ ገይሩ ይሰርሕ ፈልጥ እቲ ስፕሪት። ኣሜን። እንድሕር ደኣ በሊዓሲ፣ እንድሕር በሊዓ፣ እንድሕር ቆሪሳሲ፣ ሞት ይመጽእ ኣብ ህይወታ። ከይትበልዕ ከይትንክፍ ኢልዋ፣ መጀመርታ ንዓይ ኣምጽእ። ኣሳካቶ ኣራካታያ ያያ። ኦራካታካናካያ። ኦራባታያ ዳታተ። ኢናካተራታይ። ኣምጽኦ። ቅድም ኣምጽኦ። ኣምጺኣ ሰንኪታ፣ ኣምጺኣ ስንካ ትብሎ። ልክዕ ክትቦ ከላ ትቕጫን ትማይን ኣብ ዕትሯ፣ ኣብ ዕትሯን፣ ኣብ ዕትሯን ኣብ እንዳዜታን ናይ ምብዛሕ መንፈስ መጺኡ። ትቐድሕ ደይውዳእ። የለን እኮ፣ ሰነን እኮ ተን ሓውጭ። ተን ሕሩጭ ሰነን። ድመጻ ይመስለካ፣ ኩንታል፣ ክልተ ኩንታል ድመጻ ይመስለካ። ተን ሕሩጭ ሰን፣ ተን ዘይቲ ሰን፣ ግን ኣይውዳእን እየን። ኣታ ዓዊካ ንኣሜን በለኒ። ኣይውዳእን እየን በቃ። ተን ሕሩጭ ሰነን። ተን ዘይቲ ኸዓ ሰነን። ግን ኣይውዳእን እየን። ሲለን ዝበዝሓ፣ ሲለን እዩ። ኣታ ኣሜን ሎማዓንቲ። ኣሜን ሎማዓንቲ። በረኸተይ እስከ በል። ኣይውዳእን እዩ። ክህብ እየ በል። ኣይክውዳእን እዩ። ክህብ እየ በል። ክበዝሕ እዩ። ክህብ እየ በል። ክበዝሕ እዩ። ክህብ እየ በል። ብምሃብካ ዝውዳእ ዝመስለካ ሰብ ብምሃብካ ኢኻ ትባረኽ። ቅድም ንዓይ ኢልዋ። እዋይ ጭክ ናይ ኣምላኽ ሰብ። ቅድም ንዓይ። ኣፍተር ዛት ንዓኺ ነውድኽን። ንገርመኩም እንታይ ዝብስዕ ቃል ኣምላኽ። ስጋብ ጥሜት ዝውዳእ ካብ እስራኤል፣ እሳን ወዳን እሱን ከዓ ብል። ኣንብቡታ፣ እ? ምን፣ ምን? እሳን እሱን ወዳን ዘለዋ ኩሉ ቤታ እዩ ዝብል ቃል ኣምላኽ። ስጋብ ጥሜት ዝውዳእ ኣይጠመየን። እቲ ጥሜት፣ ስማዕኒ ሕራይ፣ ኣብ ቤት ነገስታት ኣትዩ፣ ኣብ ቤት ንጉሳት ኣትዩ፣ ኣብ ቤት ሃብታማት ኣትዩ፣ ኣብ ቤት ኣለዎም ዝበሃል ኣትዩ፣ ኣብ ኣስተውዓልቲ ኣትዩ፣ ኣብ ኩሉ እኳ ኣትዩ ጥሜት። ኣብ ቤት እዛ ሰበይቲ እዚኣ ግን ጽጋብ ኣሎ። ኣሜን። ነረካ እየ ሎማዓንቲ፣ ኣሜን። ኣምላኽ ምስክር እየ ሎማዓንቲ። ሰሪሕኻ ሎማዓንቲ ኣይደክምን ኢኻ። ብግቡእ ይብለካ ኣለኹ። መንግስቲ ኡጋንዳ ካባኻ ዝጥቀሞ በረኸት ክህሉ እዩ። ኣሜን ዶ? ሓለፍቲ ናይ ኡጋንዳስ ካባኻ ክጥቀሙ ክጅምሩ እዮም። ከም ናይ ኣምላኽ ሰብሲ ኣይኮነን ንህዝቢ ኖርማል ሰብሲ ንሓለፍቲ ከይተረፈሲ ንበረኸት ክትከውን ኢኻ እግዚኣብሔር። በቲ ስራሕኻ እግዚኣብሔር ሎማዓንቲ ኣዝዩ ምእንታን ክግረሙ እዚኦም ሰባት እዚኣቶም እዞም ሓበሻ እዞም ተዛረብቲ ትግርኛ ሲ ማዕረ ክንደዚ እግዚኣብሔር ባሪኾም ስጋ ትበሃል ሎማዓንቲ ኣብ ኡጋንዳ ባንዴራኻ ሎማዓንቲ ኣምላኽ ሓፍ ከብላ እዩ። ገለ ሰብ እኮ ኣብ ማእኸልና እኮ ጠሚኻ ኣለኻ፣ ሕጂ ከይበልዕኻ ቀኒኻ ኣለኻ። ኣይ ኖው። ግን ሎማዓንቲ ክስበር እዩ ነገር፣ ኣሜን። ካብ ሎማዓንቲ ናይ ድኽነት መንፈስ ኣምላኽ ክሰብሮ እዩ። ጥራሕ ኣጆኻ ሎማዓንቲ፣ ኣሜን። ሎማዓንቲ ዝቃል ጥራሕ ኣብ ውሽጥኻ ሎማዓንቲ እተው። ዘብዝሕ ኣምላኽ ኣምላካ እዩ። ዝባርኽ ኣምላኽ ኣምላካ እዩ። ኣምላኽ ኤልያስ ኣምላካ እዩ። ኣምላኽ ያዕቆብ ኣምላካ እዩ። ማንታ ማንታ እንድሕር ዝባርኽ ኮይኑ ሎማዓንቲ ማንታ ማንታ ኢኻ ትባረኽ። ኖርማል ናብራ ሎማዓንቲ ኣይትነብርን ኢኻ። ኣሜን።